ሕራይ። ኣብኡ እዩ ዝቕጽል። ካብኡ ንሕና መንደፈራ ኣትይዎ ጸላኢ፣ ንሕና ግን ብግዳም ግዳም ጌርና ንዓረዛ ከይወርድ ጉየዩ ኣብ ዓዲ ኢታይ፣ ዓዲ ላዕላይ፣ ዓዲ ገለ ዝበሃል ኣሎ፣ በራኽ ዳንዴር ኣብኡ ሓዙ ብሉና። መጺና ብለይቲ ዓናግር ዝበሃል ቦታ ኣሎ። ብዓናግር ሰንጢቕና ንድይብ ናብ ዓዲ ኢታይ ንዓና ይበጽሓና። ዓዲ ኢታይ ኣብቲ እንዳ ሓሰር ድፋዕ ክሰርሕ ኣይትኽእልን ኢኻ። ሽዑ ንሽዑ ደርጊ ወጺኡ ካብ መዳፍዕ እንዳ ደርቤ ነፋሪት ሒዙ ንዓረዛ ገጹ መጺኡ። ኣብ ክንዲ ንመለስ ንሕና ስበርኡ ከደልና ኢና ንደሊ ዘለና። ንሱ ግን ናባና ኣላግሹ። ሕጂ ከምቲ ዝብሉና ዳሕራይ ኣብ መንደፈራ እቲ ህዝቢ፣ ንሕና ሰላማውያን ኢና፣ ንሕና ንፈልጦ ነገር የብልናን ኢሉ ብጽቡቕ ተቐቢልዎም ኣኼባ ገይሩሎም ኮሎኔል ካሳ፣ ኣበይ ኣለዎም በለ። ወንበዴታት ኣበይ ከይዱ እዚ ቤት ትምህርቲ፣ ኣበይ ከይዱ እዚ ሕክምና፣ እሳ እያ ተምጽእ እታ ሰበብ። እቲ ሕክምናታት ኣበይ ከይዱ፣ ኣበይ ኣሎ? ምኽንያቱ ውጉኣቱ ኣለዎ፣ ክሕክመሉ ደልዩ። ሓንቲ የላን፣ ጣውላ የላን ኣብኡ። ዋ፣ ከይዱ ናበይ? ወንበዴታት ወሲዶሞ፣ ናበይ ወሲዶሞ? ንዓረዛ እንታይ ደኣ ክብልዎ? ንዓረዛ ገጾም ወሲዶሞ ብልዎም። ሽዑ ብርጌት ምልእቲ ንዓረዛ ያላ ክትወርድ ብላ። ክረኽቦ ድዩ መሲልኩም? ፈቐዶ ዓድታት ፋሕ ኢሉ እዩ። ዋ፣ ዓረዛ ከይዱ፣ ደፊእና ከይዱ ንዓረዛ። ደፊእና ምስ ከደ ዓረዛ ዝኣክል ማይ የብላን። ቀዳማይ ነገር ንሰራዊቱ ዝኣክል። ድሓር ከኣ ጭሖላ እያ። ማለት ኣብ ዓሚቕ ቦታ ካብ መንደፈራ መጺኻስ ቁልቁለት ናይ ዓድጋውል ወሪድካ ቆላ ሰራየ ወዲእካ ኢኻ ዓረዛ ክትኣቱ። ብዙሕ ዓረዛ ኮፍ ክብል ኣይኽእልን። ብዙሕ ኣግራብ እውን ህልዎ እዩ። ብዙሕ ኣግራብ እውን ህልዎ እዩ ዓረዛ ክትወርድ ከለኻ ብል። ናይ ኣግራብ ዘይኮነ ችግር ንደርጊ ቃልዕ እዩ ንዕኡ እምበር እዩ ዝገደደ። ቃልዕ ማለት ብዝኾነ ኣኽቢብና እውን ክንቀትሎ ንኽእል ኢና። ሕጂ ነዊሕ ክጸንሕ ኣይደለየን። ማይ ከኣ የብሉን ዝኣክል ዓረዛ። ማይ ሕጂ እዩ ዲጋታት ተሰሪሕሎም ገለ ትንፋስ ረኺቦም እምበሪ ዓረዛ ማይ የብላን። እቲ ከተማ። ሕጂ ኣትሊስት ብዙሕ ሓይሊ ተትህልዎ ማይ ድማ ክሕዝ ይኽእል፣ እቲ ካልእ ክሕዝ ይኽእል እዩ። እዚ ግን እታ ሓንቲ ቦጦሎኒ መጺኣ ክትገብሮ ትኽእል ነገር ኣይነበረን። ደሓር ኣለና ኣብቲ ከባቢኡ ንሕና። ኣብቲ ከባቢኡ እኮ ኩሉ ሓይልታትና እኮ እዩ ዘሎ ሽዑ። እቲ ሕማቕ ዕድል ዘሕዝነካ ግን እተን ኣውቶቡሳትና ካብ መንደፈራ ንዓዲ ኳላ ንሽከትን ዝንቀሳቐሳ ዝነበራ ኣውቶቡሳት ክሳብ እቲ ሰሙናት እቲ እንድየን ዝሰርሓ ነይረን። ሽዕኡ ንሳተን ብኡ እዩ መንገደን፣ ካልእ መንገዲ ይነበረን ንኸልግሳ። ሶ ፈንጂታት ከኣ ተተኽሎ ነይሩ መስለኒ፣ ብኹይንኡ ጸላኢ ብኔው ከይኣቱ ግዲ ተብሂሉ ኮይኑ ኣይፈልጥን። ኣየብቲ ኣየብቲ ኮይነን ክሳዕ ሕጂ ኣለዋ። 92 ከይደሲ ኣስከሬን ናተን ርእየየን ኣብቲ መገዲ ዓረዛ። ኣብኡ በቃ ሓዊ ቃጺሎም ገዲፎመን። እተን ኣስከሬን ናተን ኣውቶቡስ? ኣስከሬን እወ፣ እቲ ኢልካ ምስ ነደደ ከምዚ ክሬን ጥራሕ ገለ ትሪኦ። እወ። ኣብ ጽርግያ ኣብ ክልተ ኣውቶቡስ ነይረን፣ 92 ትማል፣ ማለት ዘይጠቅም ርፍራፍ ማለት እዩ ተኣሰሩ። ሕጂ እሰን ኣጉያ ካብቲ እዋንቲ እተን ኣውቶቡስ እቲአን ክወፃ ነይርወን ንብል ኢና። እተን ታንክታት 18 ብገሊኦም 12 ኢና ንሕና ሽዑ ኦፊሻል ዝበሃልና ነይሩ። እተን ብዓይንና ዝረኣናየን ግን ውሕዳት እየን እውን ክኸዳ ከለዋ ሽዑ ኣብታ ጥቓና ከ ተሃሪመን እኮ። ንሰን መንደፈራ ኣትየን ክንደይ ተሳዕሲዐለን ክንደይ ውዳሰ ተገይርለን። ንሰን እውን ድዒ ኣብ መወዳእትኡ እንታይ ከም ዝኾና፣ ክወፃ ክኢለን ዶ ኣይወፃን ምናልባት ዘይፈልጦ ከይዛረብ፣ ኣይተታሕዛን ብደርጊ ኣነ ርግፀኛ እየ። ግን ወይ ተቓፂለን ኮና ወይ እውን ወፂአን እንተኮይነን ከዓ ቡቢለን ጠፊአን ማለት እዩ እምበር ጀብሃ ብድሕሪኡ ታንክ ነይርዋ፣ ብታንክ ገይራ ከም ዝተዋጊኣ ዝብል ኣነ ኣይሰማዕኩን። ኣብ ሕደት ኩናት ሲ ታንክ ትበሃል ኣይነበረን። ሶ ናይ መንደፈራን ናይ ዓዲ ኳላን በዚ ውዳእ። ሕጂ ቅድሚ ንመረብ ምኻድና በዚኣ ቁሩብ ሙዚቃ ንዘናጋዕ። ሕራሽ። 88.1 ድምፂ ኤርትራ። ካብዚ ናይ ግርማይ በኹሬ ገለጻ ምስክርነት ብዓቢ ክንመሃሮ ዝርዳእና እቲ ሓይልን መስዋእትን ናይ ተጋዳላይ ጥራይ ዘይኮነ እቲ ሕልና ናይቲ ህዝቢ እዩ። እቲ ህዝቢ ኢትዮጵያ ብታንክታት ብኩሉ ትመጽእ ኣላ፣ እዞም ደቂ ዓበይ ደኣ ክትኣትዉ ኢኹም። ናይ ነብሶም ዘይሓለዩ ናይቶም ተጋደልቲ ሓልዮት ነይርዎም። እዚ ኸኣ እቲ ህዝቢ ሓርበኛ፣ ህዝቢ ኤርትራ ብኩሉ ሓርበኛ እዩ ዘብለና፣ ብምሉእ ህዝቢ ኤርትራ ካብ ዝተበገሰ እዩ። ከም ኣዲኡ ንግርማይ ቦኽረ ትምህርቲ ቋሪጹ እንዳመጸ ከሎ ከይሰንበዳ ኣቐዲመን ፈሊጠን ጸኒሐናኦ ከሎ ኣብ ሰዓት እዚ ምስ መጸ ቆርበት መደቀሲ ኣብ ጀዲድ ጠቕሊለን ኪድ ዝወደይ ጻዕዳ ኣጽናሕካ ኢለን ከፋንዎ ከለዋ እቲ ሓደ ካብቲ ኩሉ ዝጽበዮ ዝነበረ ኣይኮነን። ግን ከም ዘይተርፍ እፈልጣ ነይረን እምበር፣ እቶም ቤተሰብ ወዶም ተማሂሩ ጽባሕ ንግሆ ኣብ ሓደ ዓቢ ደረጃ በጺሑስ ንዓኣቶም ክጾሮም ዝብል ተስፋ እዩ። ኩሉ ቤተሰብ ከምኡ እዩ ተስፍኡ ነይሩ። ይኹን እምበር እቲ ምረትን ሕማቕ ተግባራትን ናይ ኢትዮጵያ ብዝያዳ ንሳቶም ፈልጥዎ ስለ ዝነበሩ፣ ደሓን ተተሰብኡ ይሰብኡ፣ ተተመልሱ ከዓ ይምለሱ፣ ኪዱ ሃገር ነጻ ኣውፅኡ እንዳበሉ ዝሰዱ ቤተሰባት ብዙሓት እዮም ነይሮም። ከምዚ ናይዚ ሕጂ ኪድ ጥፋእ ካናዳ ሰሪሕካ፣ ኣብ ኣሜሪካ ሰሪሕካ ገንዘብ ስደደልና ዝብል ኣይነበረን። ብጣዕሚ ሓያላትን ብርቱዓትን ዝኾኑ ኤርትራውያን እዮም ኣብቲ ግዜ እቲ ነይሮም። ቀጽል ግርማይ፣ ሕጂ ንመረብ ገጽና ንወርድ ኣለና። እወ። ሕጂ ናይ መረብ ተወዲኡ እንድዩ። ዓዲ ዃላ ተትሒዙ፣ መንደፈራ ተትሒዙ፣ ጸላኢ ንዓረዛ ወሪዱ ነዊሕ ክጸንሕ ኣይደለየን፣ ኣይከኣለን። ኣይጸንሐ፣ ደልይዎ ደይደልይዎ ደይኮነ፣ እተን ቀንዲ መምጽኡ እውን እተን ንብረት ኣበይ ኣለዋ ኢሉ እዩ። ሕጂ ነተን ንብረት ክረኽበን ኣይከኣለን። ጥራይ ኢዱ ተመሊሹ ኣብ መወዳእትኡ ሰሙን ወይ ገለ ጸኒሑ መስለኒ። ምስ ተመልሰ ንሕና፣ እ? ናይ መረብ ጉዳይ ከምዚ ሕጂ ቅልል ቢልካ ዝገለጽካ ኣይኮነን። ናይ 40 መዓልቲ ነዊሕ ውግእ እዩ ነይሩ። እወ፣ ከቢድ እንድዩ። ሕጂ ናብ ሙሉእ ዝርዝሩ ከም ዝበልኩኻ ሲ ንሕና እቲ ኣነ ዝነበርኩዎ እንድዩ ዝዛረብ። ንሕና እታ መንደፈራ ዝነበርና ኣባላት ናይ ጸጥታ፣ ናይ ሕብረተሰባዊ፣ ናይ ቤት ጽሕፈት፣ ናይ ኩሉ ብሓንሳእ ጠርኒፎም፣ ሽዑ እቲ መረብ ሰግር ኣሎ፣ ደርግ መጺኡ ምስ ተባህለ ከይሰገረ ከሎ እዮም ኣበጊሾምና። ግን ቀዲምና ኣትይዋ ነታ መረብ ኣብቲ ጎልጎል ቴንድኡ ተኺሉ ጸጢሑ። ኣይቀጸለን ግን ሽዑ ቀጺሉ እንተትኸውን፣ ኣነ ብዙሕ እዋን ከምኡ ብል እየ። ደርግሲ ሓበሬታ እኹል ስለ ዘይብሉ እምበሪ፣ ሽዓ ከም ደላታ ነታ ኣብ ቅድሚኡ ዘለዉ ውሑዳት ተጋደልቲ እናደፍአ ቀጺልዎ ተትኸውን፣ እቲ ኲናት ክሳብ መንደፈራ ሓሊፉ ናብ በዓል ሽከትታት ምስቲ መተራጸመ ምስቲ ኣብ ከባቢ ኣስመራ ዘሎ ሰራዊትና። እዚ ግን ኣብኡ ኮፍ ኢሉ። ኮፍ ምስ በለ፣ ኮፍ መበሊ ከዓ ምኽንያት ኣለዎ። ሎጂስቲክስ ናቱ ከስግር ኣለዎ በታ ሓንቲ ጽርግያ ናይ መረብ። ስለዚ ስንቅታቱ ዶ ክትብሎ፣ ጠያይቱ ዶ ክብሎ፣ ኩሉ ነገር ከስግር ኣለዎ ቅድም። ንዑ ከየስገረ ስቕ ኢልካ ጉያ ክገብር ኣይኽእልን እዩ። ሰራዊቱ እውን ብኣውቶቡሳት እየን፣ ኖርማል ኣውቶቡሳት ትሪኦም ኢኻ። ክመፁ ብንየው ክትሪኦም ከለኻ፣ ምናዳ ክሻፋት ተጌርካሲ ካብ ራማ ተሰሪዐን ክመፃ ከለዋ ኣብቲ ገምገም ትሪኤን ኢኻ፣ ኣብቲ ጎቦ ናይ ሸኻ ክሳብ ዒቃ ኮይንካ። ሕጂ ሙሉእ ኢትዮጵያ እዩ ዝመፅእ ዘሎ ዝመስለካ። ደሓር፣ ኮፍ ኢሉ፣ ኮፍ ኢሉ ንሪኦ ኣለና። ቴንዳታቱ ገይሩ ሰኣን እኹል ሓይልታት ኣሊና ክትደፍኖ ዘይትኽእል ኮይኑ፣ ከቢድ ብረት ጌርካ እውን ዘይድፈን ኮይኑ እምበሪ፣ ኣብኡ ሰሙን ገይሩ እዩ ክሳዕ ሎጂስቲክስ ናቱ ድእክብ፣ ዘድልዮ ኩሉ ክሳዕ ድእክብ። ሽዑ እዩ ህጁም ጀሚሩ። ኣብ ህጁም ከዓ ዳርጋ ክልተ ሰሙን ፈታቲንዎ ኣይሰለጦን። መወዳእታ ግን እንታይ ገይሩ? ብኩለን ነፈርቱን ታንክታቱን መዳፍዓቱን ኣብታ ጽርግያ ተኲሩ። ስለዚ ነታ ጽርግያ በሲዕዋ። ጽርግያ ካባና ሸነኽ የማን ናይ ርብዒ ኪሎ ሜትሮ ደይትኣክል እያ። ሕጂ እቶም ጽርግያ ዘለዉ ብቡምባን ብገለን ተማዊቶሞ፣ ኣብተን ዝሓለፋ ቅድሚኡ ክልተ ሰለስተ ሰዓት ኲናት እተን ታንክታት ማሪኾመን እዮም። ኣብ ኣቕልቅል ዝበላ ቡምባ ገይሮም ሕዝወን፣ ሃዲሞም ከድዎም፣ የግዕዝወን፣ ብለይቲ ይግዕዛ። ሕጂ መወዳእትኡ ግን ጥሒሹ። ጥሒሹ ሰጊሩ፣ ከምዚ ዓንተወይ ዝበልኩኻ ኣትዩ ንክሳድ ዒቃ ተጠውይዎ። ሽዑ ንዓና ሰሓቡ በሉ ተብሂልና፣ ስሒብና ናብ እንዳ ገርግሽ ጎቦታት ሒዝና። እቲ ዓንተወይ ዝደገምክዎ እየ ዝደግሞ ዘለኹ። ሽዑ ዳግማይ ስትራቴጂ እውን ክወፅእ ተጀሚሩ ነይሩ እዩ። ኲናት ሓንቲ ጎቦ እንዳ ማርያም ትበሃል ኣላ፣ ኣብ መንጎ ከም መንደዓት ኮይና ትኽልክለካ ኣብ መንጎ እንዳ ገርግሽን ክሳድ ዒቃን። ሕጂ፣ ስትራቴጂ ኣውፂኦም እቶም መሪሕነት እዚኣ ክትተሓዝ ኣለዋ። እሳ እንተ ደይ ሒዝና ሲ ኣብኣ ኮይኑ እውን ከጥቅዓና እዩ ንእንዳ ገርግሽ። ስለዚ፣ ንዓኣ ህጁም ክትእቶ ኣለዋ ተባሂሉ። ኢንፋክት እቲ መራሕ በጦለኒ ሓይሊ ናህና ንሱ ዝመርሓ ሓንቲ ምልእቲ ጋንታ ድያ ጉጅለ ትኹን፣ ኖ፣ ጋንታ ዝያዳ እምበሪ ሒዙ ኣብርሃለይ ክፍለ ከ ዓይነት ስትራቴጂ ክመርሖ ተባሂሉ ተማእዘዘ ንሰምዖ። ሕጂ ብዙሕ ኣብቲ ሕንፁፅ ዘረባ ይኮንኩን ዝዛረብ ዘለኹ፣ ኣብቲ ብዓይነይ ደጋጠመኒ ሽዑ እየ። ሽዑ እታ ጎቦ ይድይብዋ እሳቶም ዓይኒ ክትሕዝ ከላ እንዳረኣናዮም ይድይብዋ፣ እንዳተተኮሶም ይድይብዋ። ኣብኡ ምስ ደየቡ እሳቶም ንዓና ኸ ያላ እምበር ኣብ እግራ ኺዱ ብሉና። ኩልና እታ ብምልእቲ እታ ናይቲ ሓይሊ ሒዝና ዝነበረ ኣብኣ እግሪ ንሕዝ። ንሕና ኣብ እግሪ ኢና ዘለና። ጠይት ዋላ ዝመፅእ እውን ንሰማይ ሰማይ ጥራሕ እዩ ዝኸይድ። ሕጂ እቶም ዝደየቡ ውሑዳት ቁፅሪ ኣብኡ ብቦምባን ብገለን ተቐቢሎሞም ኣይተዓወትሎምን። እቶም ጦር ኣይለቐቑን። ሽዑ ንሕና ኣብቲ ኣብርሃለይ ክፍለ ኣብ ጎንና ነይሩ። ኣነ ደይርስዖ ሬድዮ ገብር ምስ በዓል መልኣክ ክኸውን ኣለዎ እየ ድብል። ሬድዮ ገብረሎም እንታይ እንታይ ይብሎም ከም ዘሎ ህድእ ኢሉ እዩ ዝዛረብ። ግን ኣይተዓወተትን። ንዓና ሽዑ 5 4 ምስ ኮነ ወገግ ክብል ከሎ ያላ ተመለሱ በሉ ብሉና። ንቦታና ንምለስ። እታ ጎቦ ጸላኢ ኮፍ ኢልዋ። ሕጂ፣ ካብቲ ዘለና ግምት እየ ክዛረብ። ምኽንያቱ እቲ ብምሉእ ሜዳ ዝኸይድ ሓበሬታ ንሕና ዋላ ሓንቲ ይንፈልጥን ኢና። ግን ዳሕራይ ሕጂ ከነዛምዶ ከለና by that time ከሰነይ ተትሒዙ፣ ጉልሽ ተትሒዙ፣ ጸላኢ ነቑርደት ተቋጻጺርዎ እዩ። ብባድመ ተኾምቢያ ዝመጽእ ሓይልን ብመረብ ብተስተይ ዝመጽእ ሓይልን ተቋጻጺርዎ ኣሎ ጸላኢ። ሶ ናህና ኣብ እንዳ ገርግሽ ኣብ ዓዲ ኮተዩ ውጋ ጥራሕ ንጸላኢ ንምድኻም እንተደይ ኮይኑ፣ እቲ ስትራቴጂ ብወገን ጀብሃ ተወዲኡ እዩ። ብሓፂሩ ንጸላኢ ነዚ ናይ ትማል እዛ እዋን እዚኣ መፂኡ ዘሎ ሓይሊ ጠጠው ክተብሎ ከም ዘይከኣል ተርእዩ ኣቑርደት ገጹ ጸላኢ ይኸይድ ነይሩ ብቲ እዋንቲ። ንሕና ግን ገና ቀጺልና ኢና። ቀጺልና ኣብ ዓዲ ኮተዩ፣ እግሪ ዓዲ ኮተዩ ከዓ ሰሙናት እንደገና ተታኮሽና ልክዕ ነታ ንዓዲ ኮተዩ ትጥወ ጽርግያ እዩ ጸላኢ ኣተኪሩ። ንሕና ንእንዳ ገርግሽ ሎሚ ክነሕድሮ ኣለና ኢልና ንጎይ ነርና ኣብ ጎልጎል ናይ ዓይላ ጉንደን። እንድዒ ከምዚ ፍናን ተሰሚዕና ከዓ ሃድመልና ኣሎ ኢልና። ለካ ድሃድም ዘሎ እቲ ብየማን ጸጋም ዘሎ ሰራዊት ጥራሕ እዩ። እቲ ታንክታቱ ሒዙ መዳፍዕ ሒዙ ዝኸይድ ዘሎ ጽርግያ ሒዙ ግን በጢሱ ኸይዱ ንዓዲ ኋላ። እቲ ሓይሊ እቲ ጠጠው ተብሎ ሓይሊ ኣይኮነን። ኣነ ሓይሊ እየ ትዛረብ ዘለኹ ብሓፂሩ። ምናልባት ኣብዛ ጸባብ ኩናት ጥራሕ ዘሎ ንርኢ ኸይንህሉ። እዚ እቲ መወዳእትኡ ብቁርደት ገይሩ ሓይሊ ጸላኢ ናይቲ እዋንቲ ማለት እየ። ብቁርደት ገይሩ ንኽረን ዝሓዘ ንዓና ፈጢሱ ንደቀ መሓረ ብንየው ዝተቋጻጸረ ብባፅዕ ዝተቋጻጸረ ነስመራ ኣትዩ ንኸረን ነፃ ደውፀ ማለት ብዓይኒ ደርጊ የዛረብ ዘሎ ንኸረን ዝተቋጻጸረ እዩ። ድሕሪ ኸረን ከዓ እዚ ኩሉ ኩናት ናይ 10 ወገለ ዓመት ኣብ ሳሕል ዝተኻየደ እሞ ኣብ ረፍ ዝበለ ኣብ መወዳእትኡ እዚ ሓይሊ እዚ እዩ መበገሲኡ። ኣብዚ ድሕሪ ሶማል ዝመፀ ሓይሊ እዚ እዩ። ኣብ ሰዓት እዚ ናይ መረብ ውግእ ብዙሓት ናይ ራሻ ነፈርቲ እየን፣ ተሳቲፈን ነይረን። ምናልባት እቶም ፓይሎት ኢትዮጵያውያን ክኾኑ ይኽእሉ። ኖ፣ ኖ፣ ፓይሎታት እዮም ደቂ ወፃኢ። ኦኬ፣ እሞ ነፈርቶም ኩለን ናይዘን ሶቪየት ዩኒየን፣ ሳተላይት ዝኾነ ሃገራት ኪባውያን እውን ኣለውዎ ኣብ ኣድቫይዝ ራሽያውያን ኣለውዎ። እቲ ከበድቲ ብረት መረብ ደየስገርዎ ብረት ነይሩ እዩ፣ ዓበይቲ ብረታት። እዚ ዓበይቲ ሃውናት ሕጂ ኖርማል ኮይኑ ዘሎ ብረት ኣብቲ እዋን እቲ መጀመርያ ንኤርትራ ዝመፀ ካብ ሶማል ሶቪየት ተዋጊኦም ልዮም፣ ኩባውያን ተዋጊኦም ልዮም። ንመረብ መጀመርያ ዝመፀ ከይሰገረ ከሎ ኣብኡ ኮይኑ ይትኩስ ነይሩ። ዝፋሉል ኢልና ንዛረቦ ካብ ኒው ኩኖ መረብ እዩ ዝመፅሩ። ሕጂ እሱ ኢትዮጵያውያን እውን ኣይክእልዎን እዮም፣ ኦፕሬት ክገብርዎ ኣይክእሉን እዮም ነይሮም። ሶቪየት እዮም ኦፕሬት ዝገብርዎ ነይሮም። እሱ ከተብርሃለ ሕጂ ይደሊ። እቲ ስምምዕ ንፈልጦ እንዲና፣ ዳሕራይ ምንባብ ፅቡቅ እንድዩ፣ ይምህረካ እዩ ምንባብ። ኣብዚ ምምፃና ከዓ ብዙሕ ኢና ተምሂርና። እንታይ እዩ ነይሩ እቲ ኩነታት ኣብቲ እዋንቲ? መዓስ እዮም መፂኦም እዞም ሶቪየት እዚኣቶም? ኪባውያን መዓስ እዮም መፂኦም? እዚ ኩሉ ንፈልጦ ኢና ሕጂ። ኢስት ጀርመን፣ ኢስት ጀርመናውያን ነይሮም፣ ሊብያውያን ነይሮም፣ ሓሙሽተ ሃገራት እዮም ነይሮም። እወ፣ እዚ ሕጂ ርእሱ ዝኸኣለ ታሪኽ ብዛዕባኡ ከም ርእስቲ ክትዛረቦ ዝከኣል ኣሎ። ሶቪየት ሲ፣ I mean፣ ደርጊ ብረት ኣሜሪካ፣ ካርተር ምስ ጠጠው ምስ ኣበለሎም፣ ሙሉእ ርክቦም ምስ ብሬጅነቭ እዩ ከይዱ። ነዚ ኩሉ ዝገበሮ ከዓ ፊደል ካስትሮ እዩ። ፊደል ካስትሮ ምስ ሶማል ኣብ ዘይምርድዳእ ምስ ወደቐ፣ ንመንግስቱ የማናይ ኢድ ሒዙ፣ ኩሉ ነገር፣ ኩሉ ሓይሉ፣ ናብ መንግስቱ ገይሮሞ። ሶ ንሶማል ሙሉእ ሓይሊ ናይ ኡጋንዳ፣ ኣንጎላ ዝነበረ ሓይሊ ናይ ሶቪየት፣ ናይ ባ ኪባ እኮ እዩ መፂኡ ንሶማል ስዒርዎም። ምስ ናይ ኢትዮጵያውያን ኦፍ ኮርስ ብድሕሪኡ ተዓሊሞም ደርከቡ ማለት እዩ። ሶቪየትስ ከዓ ክልተ ነገር እዩ ነይሩ ኣብቲ እዋንቲ። በቲ ሓደ ወገን ንኣሜሪካ ከልቅቕዋ ኣለዎም ካብ ኢትዮጵያ፣ ናቶም ዕላማን ድሌትን እዩ። መንግስቱ ሃይለማርያም ከዓ ምስኦም ተፀጊዑሎም፣ ብረት ከዓ እታ ቀዳመይቲ ድሌቱ ንሳ እያ። ብርሃኑ ባዩ ንሶቪየትስ ከይዱ፣ ናይ ሶቪየትስ ፖሊት ቢሮ ብሬዥኔቭ "Give him the list they are asking" ኢልዎም። ዝሓትዎ ዘለዉ ኩሉ ሃብዎም እኳ ኢልዎም። ከም መጓዓዞም ኣጉዒዞም እዚ ዘይበሃል ብረታት። ስለዚ ሲያድ ባረ ሓደ ካብቲ ጠንቂ ደምፅኦ ማለት እዩ። ምስ ሲያድ ባረ ብምባኣሶም ዝመፀ ፀበ ሰበብ እዩ። ግን እዚ ካልእ ኣርእስቲ እንድዩ። ካልእ መዓልቲ እንድሕሪ ዓዲምካ ነዚ መዓት ታሪክ ኣለኒ ብዛዕባ እዚ። ናይ መረብ ኩናት ብጣዕሚ ግናይ ኩናት እያ። ነዊሕ ግዜ ወሲዳ ብዙሕ መስዋእቲ ተሰዋእትና ዝተሰውኡላ ኣሕዋት እያ። ካብዚኦም ሓደ እቲ ፍሉጥ ሓርበኛ ተስፋይ ተክለዝጊ ስጋዕ ሕጂ ብሂወቱ ዘሎ በተን ራሽያ፣ ናይ ራሽያ ፋክሳስ ዝበሃል እዩ ወጊእዎ ርእሱ። ሕጂ ካብ ዘለዉ ንታሕቲ ካብ ምዉታት ንላዕሊ ኮይኑ ይርከብ ኣሎ። እንታይ ኣፍልጦ ኣለካ ብዛዕባ ተስፋይ ተክለዝጊ ብሰራያ ከሎ? ኦኬ፣ ተስፋይ ተክለዝጊ፣ እዚ ኩናት ናይ መረብ ከምቲ ዓንተወይ ዝጠቀስክዎ ጸላኢ ብዓድዋ ምስ ነቐለ ተስፋይ ተክለዝጊ ኣብቲ ከባቢ ናይ ቦጦሎኒ ናይ 159 ድያ ናይ ገለ ስለ ዝነበረ ንሱ እዩ ቀዳማይ መፂኡ ናብቲ ኩናት። ነቶም ኣብኡ ዝጸንሑ ተጋደልቲ ንዕኦም ኣኻኺቡ፣ ናቱ ቦጦሎንታት ክሳዕ ዝመጽዎ፣ ስትራቴጂ ኣትሒዙ መረብ ከይኣትዎ ከሎ ጸላኢ ማለት እዩ። እዚ ካብ ዓድዋ ክብገስ ከሎ ሕጂ ተስፋይ ተክለዝጊ ነዚ እናመርሐ ከሎ ደርጊ ጥሒሹ ኣትዩ ከም ዝበልናዮ ነታ መረብ ጥሒስዋ ኣትዩ። ሕጂ ናብቲ ድፋዕ ናይ እንዳ ገርግሽ ክንሕዝ እውን ተስፋይ ተክለዝጊ ዘሎ ብዝለዓለ መሪሕነት ኣብቲ እዋንቲ ነቲ ዝመጽእ ዘሎ ሰራዊት ሽዑ ኣየናይ በየናይ ክሕዝ ከም ዘሎ በየናይ ምክልኻል ክንገብር ከም ዘለና እዚኢታት ክሳብ እንዳ ገርግሽ ንበጽሕ በቲ ናተይ ኣፍልጦ እንዳ ገርግሽ ምስ በጻሕና እዩ መልኣከ መጺኡ ተሓዊሽዎ። ግን ኣብዚ ሕጂ በዓል ተጋዳላይ ወልደ ዳዊት ተመስገን ኣለዉ፣ በዓል ስዒድ ሳልሕ ኣለዉ፣ በዓል ሓሚድ መሓሙድ ኣለዉ፣ ኣቡ ሸነብ ኣሎ፣ በዓል መቶ ኣለቃ በረኸት ኣሎ። እዚ ኣለዉ ብዙሓት ሰባት ኣብዚ ኢድ ዘለዎም ሲ ነፍሲ ወከፍ እንተደይኮኑ ደብሮም ጥሉቕ፣ ተጋዳላይ ደብሮም ጥሉቕ መራሕ በጠሎኒ ድዩ ወይ ናይ ምንታይ እዩ ከም ዝነበረ ይፈልጥን ነታ ናይ ፎርቶ ካብቶም መሪሖማ ዝኣተው ኣብቲ ኩናት ተሰውአ እዩ። ሕጂ ንነፍሲ ወከም ክትጠቕሶ ዳ የሸግር ኮይኑ እምበሪ ኣብዚ ኩናት እዚ ዝተፃወቱ ዓበይቲ ስውኣት ቁፅሪ ይብሎምኒ። ከምኡ እውን ካልኦት እንድሕሪ ኣብ ሓደ ብሓደ ኣብ ምፅብፃብ መፂና ናብ ተስፋይ ተክልዝጊ ግን ብሓፂሩ ተስፋይ ተክልዝጊ ሽዑ ኣብቲ እዋን ናይ እንዳ ገርግሽ ከባቢ ዝነበርናሉ እዩ። ርግፀኛ እታ ኤግዛክት ሎኬሽን ዋላ እንተዘይፈለጥክዋ ኣብታ እዋን እቲኣ ተስፋይ ተክልዝጊ ተሃሪሙ ይኸይድ። ርእሱ ስለ ተሃርመ ከዓ ኣዝዩ ተሃስዩ ስለ ዝነበረ ናይ ግድን እዩ ሕክምና ከጓየዩ ኣብታ እዋን እቲኣ። ምስኡ ድዩ ዋላ ኣብቲ ድሕሪኡ ድዩ ቅድሚኡ ድዩ ብዘይፍለጥ መልኣከ ከዓ ሃውን ዝመፀ ሃሪምዎ ርእሱ ቁርብ ህረም። እቶም ተጋደልቲ ብጥቕኡ ዝነበሩ ከም ዝብሉ፣ ኣብ ጥቕኡ ዝነበርና ዝብሉ፣ "ዋእታ ተሃሪምካ ኣለኻ" ገልመል፣ "ኖ፣ መን ኢልኩም?" ኢሉ ክዓብሳ እዩ ፈታቲኑ፣ ቆቡዕ ገይሩ ሓኪሙ፣ ሓኪም ናቱ ከዓ ቁርብ ሸፋፊኑሉ። ግን ዓዲ ኳላ ንኣብነት ሽዑኡ ደይቡ ጸላኢ ክደፍእ ከሎ፣ ነቶም ኣብኡ ዝጸንሕዎ ተጋደልቲ "ያላ ውፁ፣ ዓዲ ኳላ ጸላኢ መጸሎ፣ ውፁ" ምስ በሎም፣ ሽዑ ርእሱ ተሃሪሙ ከም ዘሎ ክነግር እውን ኣይደለየን። ሳልሳዮም ተወጊኦ ነይሩ። ዳዊት ተመስገን፣ ተጋዳላይ ወልደ ዳዊት ተመስገን። ወልደ ዳዊት። እወ፣ ወልደ ዳዊት ተመስገን ከዓ ተሃሪሙ እንድዩ ኢና ንፈልጥ። እሱ እውን ቁርብ ተሃሪሙ፣ ግን ንክስታዮም ንምንቅስቃሶም ጠጠው ደብሎም ኣይነበሩን። ናይ ተስፋይ ተኽለ ካልእ ኣርእስቲ፣ ብጣዕሚ ሓያል ዝኾነ ማህረምቲ እዩ ተሃሪሙ። እወ። እሳቶም ግን ንኣብነት መልኣከሲ ምስኡ ወርሒ ገይረ እየ ብድሕሪኡ። ተሃሪሙ እዛ ናይ ርእሱ ሸፊንዋ ነይሩ፣ ብቆቡዕ ጥራሕ ይሽፍና፣ መንደፈራ ኣትዩ ከዓ "ውፁ ያላ፣ ያላ ጸላእ መጺእዎ እዩ" ኢልዎም። ኣብ ዓዲ ኢታይ ምሽ ንሕና ድፋዕ ሒዝና ዝብል ዓንቶ ይዛረብ ነይረ፣ መንደፈራ ምስ ንዓረዛ ከይወርድ ጸላኢ ብኡ መጺእና ሽዑ መልኣከ። ሽዑ ከም ተሃርመ ከማን ኣይፈለጥኩን ኣነ። መጺእና "ያላ ዝሽከም ኣለና፣ ያላ ንዑ ምሳና" ኢልና ሕረት ዑና ኣውሪድናዮ ነቲ ኣቑሑት። ኣብ ሕረት ዑና ያ እታ ርእሱ ቆቡዕ ገብረላ እዩ። እቲ ሓኪም እውን ኣብ መዓልቲ ቁርብ ደርዛ ክሳይ ገብራ እዩ ማለት ሲ ነታ ኣሲርዋ ዝነበረ ፈትሓ ግን ሽረቶ ድርአ ከማን ኣይነበሮን። ሶ መልኣከ ተሃሪሙ ምህራም ግን ጭላፍ እዩ። ኣነ ብኻልእ ብዙሕ ስለ ብዓይነይ ዝሪኦ ዝነበርኩ ወርሒ ሙሉእ ሲ ድጋነን ንሱን ክፍለጠሉ ኣይደልን እዩ ነይሩ። ሓቂ ዘረባ ፈጺሙ። ጭላፍ ተሃሪመ ትብል ናይቲ ክፍለጥ ጎቦታት ኣይደልን እዩ። ኣእማን እዩ እኮ ሃሪሞም ንዕኦም። እ? እቲ ኣእማን ካብቲ ጎቦታት ኣእማን ናይ ተኹሲ ዝመፀ እዩ ንዓቶም ሃሪሞም፣ ጥይት ኣይኮነን። እወ፣ ጭላፍ እዩ። እወ። ስለዚ ናይ መን ሽሙ ግን ከቢድ እዩ ትማሃሮም። ኖ፣ ንሱ ሶ ኣብ ክሳብ ሕጂ ተሃሪሙ እንድዩ። ኣብ ሓደጋ ዘሎ፣ ኣብ ሕማቅ ኩነታት ኣውዲቕዎ ዘሎ እዩ ተስፋ ከመይ ዝኣሰመለ ጅግና። እወ፣ ወልደ ዳዊት እውን I think, I don't know, I'm not sure ንሕክምና ዝኸደ ኣይመስለንን፣ ግን ተሃሪሙ ነይሩ እዩ። እወ። እዚ ጅግና እወ፣ ተስፋ ተኽለዝጊ ግን ሳልሕ ከምዚ ዝኣመሰለ ጅግና ሕጂ ኣብ ዓረብያ ተጸይሩ ክኸይድ፣ ክዛረብ ኣይክእል ክትሪኦ ከለኻ የሰንብደካ እዩ ብጣዕሚ። ግን ሕጂ እውን እንተኾነ ኣብቲ ዓራት ኮይኑ ይቃለስ ኣሎ። ዘገርመካ። ኦኬ፣ ኦኬ። ማሕበር ናይ ኣካለ ስንኩላን ንሱ ቋቂምዎ። ኣብ ምንታይ ኮይኑ? ከይተንቀሳቐሰ ኣብቲ ዓራት ኮይኑ። ዘገርም እቲ ናይቶም ሓርበኛታት ናህና። ኣብ ሰዓት እዚ ብዙሓት ሰባት እዮም ተሰዊኦም ኣብ መሬት። ኣብ መሬት ትዝክሮም ሰባት ኣለዉ ዶ ሓደ ክልተ? እዋይ መሊኦም። ንሓኒ ሊስታ ወረ ህልወኒ እዩ ነሲ። ሊስታ ህልወኒ እዩ ናይ ስዋት። ክንደይ ዝኾኑ ብግምት? ብዙሕ ኣፍልጦ። ጽናዕ ከይጋገ ደኣ እምበሪ፣ ጠቕላላ 190 ገለን እዩ። ናይዞም ስለዚ መብዛሕትኦም ንፈልጦም ማለት ኣይኮነን ብኣካል። እቶም ንፈልጦም እዞም ዓንተወይ ዝጠቐስኩሎም እዮም፣ በዓል፣ ናይ ጥሉቕ እዚ ዝበልናዮ። እዚኦም እቶም ኣብኡ ሽዑ ፍሉጣት ዝነበሩ ተጋደልቲ እዮም። እቶም ኣብ በጦሎንታት ናይ 159፣ እተን ካብ ኣስመራ ከባቢ ዝመጻ በጦሎኒ እዚኣተን ዋላ እውን ኣብቲ ሰራየ ምሳና ስለ ዘይተንቀሳቐሱ ነቲ ኲናት ኢሎም ዝመጹ እዮም። ስለዚ እዞም ስውኣት እዚኦም ውሕዳት ስውኣት ኣይኮኑን። ካልእ ግዜ ስለዚ ምናልባት ናይዞም እቲ ምንጥል ምንጥል ኣቢለ ከይዛረብ ኣነ ሙሉእ ሊስታ ኣለኒ ኣብ ውግእ ኲናት ነጻ ምውጻእ መንደፈራን ኣብ መረብ ተሰውኡ ተጋደልቲ። ኣድላይ እንተኮይኑስ ናይዞም 190 ተጋደልቲ ኣስማት ክህልወካ እዩ ማለት እዩ። ኣለኒ። እንታይ መስለካ ዘይነግረካ፣ እዚ 100% ክኸውን ኣይኽእልን እዩ እቲ መዝገብ እምበሪ፣ መዝገብ ተጋድሎ ሓርነት ኤርትራ ስውኣት ዝብል ኣሎ። ሕጂ ያ። ንሱ ብሃሁ እዩ። ሃሁ እንዳለ እዩ ድኸይ፣ ሃለ፣ ሓመ። መን መን ብዙሕ ክትፈልጦ መረብ ድዩ ኣይኮነን። ግን ንዐን ኣነ በብናተይ ነዚ ስራሕ እዚ ኢለ፣ ናተይ ኢለ ነተን 5,000 ዝኣክል ሰብ መረብ፣ ኣብ መረብ ተሰውኡ እሞ ተን ዕለተን ከዓ፣ ተን ዕለት ንሕና ንዛረበለን ዘለና 1977 ወርሒ 7 8 ዘላ ወርሒ እዩ መንደፈራ ነጻ ኣብ መንደፈራ ሰዊኡ እንድሕር ኮይኑ ናብታ ኩናት። መረብ እንድሕር ኮይኑ ከዓ 1978 ዕለት ወርሒ 7፣ 8፣ 9 ገጻ ዘለዋ ኣብአን እንድሕር ኮይኑ ከዓ ኣብታ ኩናት እቲኣ ተሰዊኡ ማለት እዩ። ሕጂ ነዚ ሊስታ ዘውፃእኽዎ ኣሎ። ኣድላይ ምስ ዝኸውን፣ ምናልባት ምዛ ዝፅሕፋ ዘለኹ እቲ ሊስታኡ ገይረ ኣለኹ። ግን 100% ስለ ዘለኒ እየ እምበር 100% ዝብሎስ ነቶም ኣሽማቶም ተፅሒፎም ዘለዉ መዝገብ ተጋድሎ ሓርነት ኤርትራ ዘረጋገፀሎም እዮም። ዘይተፈልጡ ግን ክህልዉ ይኽእሉ እዮም። ሕክምና ምስ ከዱ ቢሎም ዝተሰውኡ። ስለዚ እዚ ኣብዚ ሞደርን ኣብ ኮምፒውተር ዳታቤዝ ገለ እቲኻዮ ዲኻ? ምስ ኣብ ናተይ ቤዝ ኣለዎ። እወ። ምክንያቱ እዛ ትብላ ዘለኻ መዝገብ ናይ ስውኣት ሓርነት ኣነ ምስ ተስፋይ ተኽለዝጊ ከም ዘለዎ እየ ዝፈልጥ ነይረ። ኣሎ ንባኻ ምሳነ። ኣይፈልጥን ነይረ። ምሳኻ ከም ዘሎ ፈልጥ ኣይነበርኩን። ቅዳሕ ኣለኒ። ያ፣ ንሱ እውን ማለት ኣለኒ ምልእቲ ኢሉኒ በዓላ ነይሩ። እታ መፅሓፍ። ናይ 5,000 ሰብ ገጻ እንዲ ዘለዋ። ሕጂ ተጋድሎ ሓርነት ኤርትራ ግን ንሶም ጥራሕ ድዮም ስውኣት ካልእ ነገር እዩ። ናይ ባርካ ናይ ቀደም እውን ኣለዋ። ካብ ናይ ቀደም ይጅምር። ሕጂ Alright. ግን፣ እቲ መዝገብ ሙሉእ ድዩ ኣይሙሉእን እዩ ካልእ ነገር እዩ። ግን ኣትሊስት እዞም ዘለዉ ዝተረጋገጸሎም ስውኣት ማለት እዮም። ሕራይ። ክሳብ ሕጂ መዓስ እዚ? ክሳብ ቀቅድሚ ዝነጻነት እዋን ብድሕሪኡ እተሰውኡ ካልእ መፅሓፍ እዩ። ሕጂ ኩናት ናይ መረብ ተወዲኡ፣ ጀብሃ ኣብ ሰዓት እዚኣ 78 ይመስለኒ፣ ኣብ ባርካ ወታደራዊ፣ እንታይ ኢኻ ትብሎ? ኮርስ? ኖ፣ ኖ፣ ኖ። ኦ፣ እስ፣ ኦኬ። ኣብኡ፣ እወ፣ ብሕጂ ትመጽእ ኣብቲ መወዳእታ እዩ። ጽቡቕ ኣለኻ። ሚሊታሪ ሳይንስ። እሳ እንታይ ማለት እያ እዛ ሚሊታሪ ሳይንስ? ኣብቲ ግዜ እቲ ግን ስርዕ እዚኣ ኣካይዳ ነይራ። ዳርጋ ቅድሜና ነይሩ እንተኮይኑ ኣብ ኢራቅ እናሰደዱ ኣብ ሲርያ ገል ኣብ ኢራቅ መብዛሕትኡ ተምሃሮ ሰዱ ነይሮም እዮም። እወ። ሕጂ ደሓን ኣብኣ ክኣቱ እንድሕር ደሊኻኒ ግን ቅድሚኡ እንታይ እዩ እቲ ኣብ 9 ምምሕዳር 9 ተኻየደ ስራሓት እዩ። ኣብ መንጎ መዓስ እየ ዝዛረብ ዘለኹ ሕጂ ጸላኢ ምስ ሓዘና ጸላኢ እንደገና ነቲ ነጻ ደውፃናዮ ኣብ ቆጸሩ ምስ ኣእተናዮ እኮ ቀጺልና ኢና። እወ። ምግዳልና እኮ ዳርጋ ኣብ ውሽጢ ክልተ ሰሙን ሲ በቦታና ኢና ተመሊሽና። ነታ ከተማ መንደፈራን ዓዲ ኳላን ተራእምንን መንደፈራን እንዳ እዩ ዝቋጻጸረን ንሰን እምበሪ ኩሉ ቁጽርና ተመሊሹ እዩ። እቲ ጉጅለታትና ናህና ናይ ጸጥታ ዓንቶ ይጠቐስክዎ በቦቱ እዩ ተመሊሹ። ሕጂ ኣብዚ እዋን እዚ፣ እቲ ስርርዕ እውን ተለዋዊጡ። ብሓጺሩ ኣብቲ ናህና ጥራሕ ክኣቱ እቲ መምሕዳር ቁጽሪ 9 ወኪል ጸጥታ፣ ምክትል ወኪል ጸጥታን ዘካይዶ ዝነበረ፣ ወኪል ጸጥታን ምክትል ወኪል ጸጥታን እቲ ምኽንያት ደሓን እምነቶም ሰባት ይምልከት ካብቲ ቦታ ስለ ዝለቐቑ ሽዑኡ፣ እቲ ወኪል ጸጥታ ከም ዘለዎ እዩ ቀጺሉ። ምክትላት ወካይል ግን፣ ቀዳማይን ካልኣይን ምክትላት እዩ ዝህልዎ እቲ ወኪል ኩሉ ሳዕ ናይ ፖለቲካ ቤት ጽሕፈት ከምኡ፣ ናይ ጸጥታ ከምኡ፣ ናይ ኢኮኖሚ ከምኡ። ሕጂ እቲ ናይ ጸጥታ ምክትል ወኪላት ዝነበሩ ክልተ ስለ ዘየለዉ፣ ሓደ ኣብርሃም እምባየ ዝብልዎ ናይ ክፍሊ መርመራ ዝነበረ ወኪል ተሓጋጋዚ ወኪል ጸጥታ ኸውን፣ ግርማይ በኹሪ ኣነ ከዓ ምክትል ናይ ወኪል ተሓጋጋዚ ካልኣይ ይኸውን፣ ናይ ንኣምን ተወልደ ብርሃን ማለት እዩ። እዚ በዚ እናቐጸልና ከለና፣ እዚ ናይ ሕድሕድ ኩናት ብደንከል ጀሚሩ ብኣክለጉዛይ ብጾሮናታት፣ ሒዙ ንሰራዊትና ናብ ሰራይ ገጹ ምድፋእ ይመጽእ። ሕጂ ክሳብ ኣብዛ እዋን እዚኣ መምሕዳር ቁጽሪ 9 ወይ ከዓ ሰራየ ህዝባዊ ግንባር ምንቅስቃስ ኣይነበሮን። ብጀካ ምናልባት ብውሽጢ ውሽጢ፣ ስሩዓት ዘይተፈልጡ ዝኣትውዎ ወይ እውን ንእስ ዝበለ ምንቅስቃስ ዘይረአ እንተደይ ኮይኑ ናይ ህዝባዊ ግንባር ምንቅስቃስ ወይ ህዝባዊ ሓይልታት እዩ። ኣብቲ እዋን እቲ ምንቅስቃስ ኣብ ሰራየ ኣይነበረን። ኩሉ ኣብ ትሕቲ ቁጽር ጀብሃ እዩ። ኣከለ ጉዛይ ኦፍ ኮርስ ምናልባት ፍርቂ ፍርቂ ክኸውን ይኽእል እዩ። ሸነኽ ደቀ መሓረ ዓላ ዘለዎ ናይ ህዝባዊ ግንባር፣ እቲ ካልእ ጾረናታትን ካልእ ዘሎ ከዓ ናይ ጀብሃ ክኸውን ይኽእል እዩ። ኣብ ሓማሴን እውን ከምኡ። ሰራየ ግን ኣብ ትሕቲ ተጋድሎ ሓርነት ኤርትራ እዩ። ሕጂ ንሕና ዳርጋ ናይ ህዝባዊ ግንባር ወይ ህዝባዊ ሓይልታት ምንቅስቃስ ይኹን ወይ ጽልዋታት ይኹን ብዙሕ የለን ኣባና። ስለዚ ንሕና ካብዚ ነጻ ኢና ነርና ዶ ክብሎ፣ ዝተኸወልና ኢና ነርና ብሓጺሩ። ሕድሕድ ኩናት እውን ንዓና ብዙሕ ኣይተንቀፈናን። ምናልባት ሓደ ሓደ ፐነትሬት ዝተገብረ ነገራት ኣሎ። ንሱ ውሑድ ጉዳያት እዩ። እዚ ብሓፈሻ ዝዛረብ ዘለኹ ግን ሕጂ እንታይ ይኸውን ግን እቲ ምጥፋእ ናይ ህዝባዊ ሓይልታት፣ ብወገን ደንከል ዝጀመረ ብኣከለ ጉዛይ ቀጺሉ ናብ ማይ ዓይኒ ገጹ ይበጽሕ። ካብ ድሕሪ ማይ ዓይኒ ናብ ትምዛእ ቅናፍና ገጹ ይኣቱ። ኣብቲ እዋን እቲ ናይ ምክትል ወኪል ጸጥታ ስለ ዝነበርኩ እቲ ኩነታት እንታይ እዩ ዝኸይድ ዘሎ፣ ናብ ክሳብ ትምዛእ ቅናፍና ከይደ ነይረ። ኣብኡ እቶም ተጋደልትና ስሒቦም ኣብቲ ቦታ ኣትዮም ጸንሑና። ስለዚ እቲ ኩናት ብኹይንኡ ዘሎ ክቕጽል ጸንሐ፣ ንግዚኡ ጠጠው ኢሉ ነይሩ። መዓልታዊ ዝኸይድ ኣይነበረን እቲ ኩናት ሽዑ ክትሪኦ ከለኻ። ምኽንያቱ ይደፍኡ፣ ይድፍኡ፣ ይደፍኡ፣ ይድፍኡ፣ ከምኡ እንዳለ እዩ ዝኸይድ። ሶ መወዳእትኡ፣ ናባና ምስጋሩ ከም ዘይተርፎ እንዳተፈልጠ ከይዱ። ናባና ክብል ከለኹ ንሕጂ በይ ማለት እየ፣ ናብ ማእከል ሰራየ፣ ተራእምኒ፣ ድባርዋ፣ መንደፈራን ሰጊሩ እንድሕር ኣትዩ፣ case is closed ማለት እዩ። እቲ ዝኸፍአ ኩናት ክቕጽል ድዩ ወይ እውን ጠጠው ክብል እዩ፣ ሓዲኡ ከፍልጥ እዩ። So at one point ክልተ ሳዕ ዝኸውን ክሰግሩ ፈቲኖም ብወገን ተራእምኒ ከባቢ፣ ኣብ ከባቢ ዝጸንሐ ሰራዊት ስለ ዝመከተ ኣብ በዓል እምኒ ጸሊም እሞ ከዓ ሕቆም ከዓ ጸላኢ ስለ ዝኾነ ደርጊ እዩ ኣብ ሕቆም ንህዝባዊ ግንባር እንድሕር ሰጊሮም። ስለዚ ናይ ድባርዋ ኣሎ እዚ ሓይሊ፣ ናይ ተራእምኒ ኣሎ፣ ግን እንዳረኣየ ስቕ ኢሉ ዘስቅጥ እዩ ኣብታ እዋን እቲኣ። ምኽንያቱ ሕድሕድ ኩናት ናህና እንዳሰምዖ እዩ ዝኸይድ ነይሩ። ኣብ ቅድሚ እምኒ ጸሊም ኮይንካሲ ንተራእምኒ ንድባርዋ ኣብ ናይ 5፣ 10 ኪሎ ሜትሮ፣ 20 ኪሎ ሜትሮ ዋላ ደሓን 15 ንበሎ እሞ ኣቨሬጅ ኣይከውን ከማን። ዓዲ ገዳስ ኣብኣያ፣ ሓልሓለ ካብኡ እዩ፣ ጽርግያ መንደፈራ ካብኡ እዩ። ስለዚ ቦታ So ጸላኢ፣ ሓንቲ ተንከፈን ህዝባዊ ግንባር ክልተ ሳዕ፣ ሓንሳእ ክልተ ሳዕ ዝኸውን ሰጊሮም ነይሮም፣ ተመሊሾም ቦትኦም። ናህና እውን እንደገና ሰጊሮሞም ነይሮም፣ ክእልዎ ኣይተኻእለን፣ ተመሊሾም። ሕጂ ግን እቶም ኣብቲ ውግእ ዝነበሩ ክዛረብዎ እንዲ ባህ ዝብለካ፣ ኣነ ብሓፈሽኡ ጥራሕ እተቕሶ ዘለኹ። So ስለዚ መወዳእትኡ፣ ደፍእ ከም ዘሎ ጀብሃ ዳርጋ እናተረድአት ትኸይድ ብምሉ መሪሕነት፣ እቲ ናይ ሳሕል ከዓ ዝገደደ፣ እቲ ናይ ሳሕል ኩናት ከዓ ስለ ዝቐጸለ፣ ኣብዚ ሕጂ ዳግማይ ስርዕ፣ ሓድሽ ስርዕ ክግበር ተገዲዱ ወገን ተጋድሎ ሓርነት ኤርትራ። ዳግማይ ስርዕ ማለት እንታይ እዩ? እቲ ህዝባውያን ጉዳያት ኢልና፣ ናይ ቤት ጽሕፈት ናይ ጉጅለ ጸጥታ፣ ጉጅለ ሕብረተሰባዊት፣ ጉጅለ ምጣነ ሃብቲ፣ ጉጅለ ገለ ዝበሃል፣ እዚ ጠጠው ክብል ኩሉ ኣብ ሓደ ክጥርነፍ፣ ብሓደ ተጠርኒፉ ከዓ ብደረጃ ግንባራት ክስራዕ ተብሂሉ፣ ብደረጃ ግንባር፣ ኣለም ጎይትኦም ኣመሓዳሪ ናይቲ ግንባር፣ ናህና ናይ ሙሉእ እቲ ምምሕዳር ትሽዓተ ሰራየ ገይሮሞ ነይሮም። ኣብታ እዋን እቲኣ ወልደ ዳዊት ኦልሬዲ ናብ ቦጦሎንታት ኣትዩ ነይሩ። ሽዑኡ፣ ሓድሽ ስርዕ ተገይሩልና። ሕጂ ቀዳመይቲ ግንባር፣ እዚ ቅድመ ግንባር ናይ ጸልማ፣ ናይ ጉሕጫ፣ ናይ ገለ ዘሎ ጥቓ ከባቢ መንደፈራን ዓዲ ዃላን ተራእምንን ኮይና ትከላኸል። ብድሕሪኡ ዘሎ ግንባር ናይ ቆሓይን፣ ናይ መራጉዝ፣ ናይ ቆላ ሰራያታት ዘሎ፣ ብድሕሪኡ ዘሎ እውን ናይ ድሕሪ ግንባር ደንበላሳት ዛይደ ኮሎም ኣሎ እንትዩ። ሕጂ ኩሉ እዚ ምምሕዳር ተባሂሉ ዝጽዋዕ ቀደም ንሱ በዘን ግንባራት እዚአን ጥራሕ ክካየድ ኣብ ክንዲ ብጸጥታ፣ ብሕብረተሰባዊት ወይ ብገለ ትኸውን። So ኣብቲ እዋንቲ ኣነ ኣብ ውልቀይ እንድሕር ኮይነ ክዛረብ ኣብ ግንባር ቁጽሪ 2 ተባሂሉ ዝጽዋዕ መራሕ ግንባር፣ ዮሃንስ፣ መሓሪ ዮሃንስ ዝበሃል ሓደ ከመይ ዝመሰለ ወርቂ ዝኾነ ሰብ ኣብ ኣውስትራልያ ኣሎ ሕጂ። ንሱ መራሕ ግንባር ይኸውን፣ ኣነ ምክትል መራሕ ግንባር ናቱ ይኸውን። ስለዚ ንዓና ሓላፍነት እንታይ ወሃበና? ካብ ቆሓይን ዘሎ ቆልራያን ምድሪ ወዲ ሰበራታት፣ ገለታት እዚኢታት፣ ሓፂናታት ዘሎ፣ ንሕና ከነመሓድሮ ወይ ዝኾነ ጸላኢ ከዓ መራጉዝ ሒዝዎ ኣብቲ እዋን እቲ መሬት ምድልዳል እውን ርእሱ ሓደ ዓብዪ ስራሕ ስለ ዝነበረ ንሱ ተወዲኡ ኣብ ግብሪ ዝውዕለሉ እዋን ጸላኢ ከዓ ነዚኣ ንምትዕንቃፍ ንመራጉዝ ተቋጻጺርዎ ነይሩ እቲ እዋን እቲ። ስለዚ ነዚ ቦታታት እዚ ሓይልታት ኩለን ኣብ ቅድመ ግንባር እየን ኮይነን ትሕድሕድ ኩናት ዝቕጽል ዘሎ። ስለዚ ንሕና ብደረጃ መራሕቲ ግንባራት ተሰሪዕና፣ ንኩሉ ነገር ንወታደራዊ ይኹን ንሲቪላዊ ምምሕዳር ይኹን ንገለ ይኹን፣ በቲ ግንባራት ክኸይድ ተገይሩ። ኣብዚ ከለና እዩ ሽዑኡ ህዝባዊ ግንባር ደፊኦም ነቲ ቀዳማይ ግንባር ዓንቶይ ዝበልክዎ ናይ ጽልማ፣ ናይ ጉሕጫ፣ ናይ ገለ ዘሎ ደፊኦሞ። ምስ ደፍእዎ ንሱ ተደፊኡ ተነጊርና ንዓና ሽዑ ተጠርኒፍኩም ብዝከኣል መጠን ክትረድኡ ትመፁ ብሉና። ኣብ እግሪ ናይቲ ጉሕጫ፣ እምብላላሕ ገለ ዝበሃል ቦታ ኣሎ፣ ናይ ከባቢ ሰፍኣ እግሪ። ናብኡ ምስ በጻሕና፣ ተስሒቦም ጸንሑና። ከይነውሕ ከዕጽሮ፣ እንታይ ደኣ ኮይኑ ንብሎም፣ ተደፊእና መጺእና ኢና፣ ተወዲኡ እቲ ጉዳይ። That's it። ተቋጺሮም እዮም ህዝባዊ ግንባር ብሉና። ዋው፣ that's it, that's it። ገብራይ ተወልደ እዩ ደሞ ዘካይዶ ነይሩ መስለኒ። ኣብ ሬድዮ እሱ ምሳና ዝራኸብ፣ ኣብታ ዓባይ ሬድዮ ምሳና ነይራትና እያ ንሕና እዛ ናይ ሕቆ። ንሱ እዩ ምጹና ናባና ብሸነኽ ናብዚ ዶ ብሸነኽ ናብቲ ዶ ብል፣ እቲ ጉዳይ ግን ልዕሊ ክቋጸሮ ዝኽእሉ ከም እዩ ኮይኑ፣ ብድሕሪኡ ምስተን ሓይልታት ተስሒበን ዝመጻ ንሓድር፣ ምስኦም ናይ ለይቲ ምስጢር ይኹን ዋላ እቲ ድፋዓት ይኹን ምስኦም ንሓድር። ንሕና ሕጂ ከም ተቐበልቲ ኮይንና ዝመጻና ተጸንቢርና ምስኦም፣ ምስቶም ስሒቦም ዘለዉ ኣብ ድፋዕ ንሓድር። እዚ ዋላ ሓንቲ ናይ ሓንቲ 5 ደቂቕ ዘይትኸውን ተኹሲ ሰሚዕና ኣብቲ እግሪ። መን ዘሎ ደኣ እዚ ደኣ እንታይ እዩ ኸዓ ዘይጠቅም ተኹሲ ደኣ እዚ ናይ ካላሽን ጥራሕ ኳ፣ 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 ኳ ተባሂሉ። እንደ መን እዩ ትኩስ ዘሎ፣ መን እዩ ትኩስ ዘሎ ኢልካ ህዝባዊ ግንባር ምናልባት ሰለስተ ኣርባዕተ ድዮም ሰዲዶም ወይሲ፣ ካብ ናህና ድዮም ትኩስ ዘለዉ ዘይተፈልጠሉ። ኤኒወይ፣ ዋላ ሓንቲ ኣብ ድፋዕ ሓዲርና። ንግሆ ግን እተን ስሒበን ዝመጻ ሓይልታት ብንግሆ ሰዓት 6 ከይኣኸለ ከሎ መስርዐን ሒዘን ንዓረዛ ገጸን ኸዳ። ንሕና ኸዓ ምሰን ኢና ኣሲርና ሓዲርና። እንታይ ደኣ ጉዶ ንብሎም? ብሬድዮ ሓደ ካብቶም ናይታ መራሕቲ መሪሖም ዝኸዱ ዝነበሩ ረኽቦ። ዋ፣ ስማዓኒ፣ ኣርክብ፣ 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 ብሓፂር ክተርክብ ትኽእል ኢኻ ብለኒ። ዋው። ንሳቶም ኮንክሉድ ገይሮም እዮም። ኣነ ክነግረኩም ብእውነት የሕዝን እዩ ሓንሳ ክትዛረቦ፣ ግን እታ ዝረኣኽዎ ጥራሕ ዝዛረብ ዘሎ። ብካልእ ሸነኽ ዘጋጥም ዘሎ ካልእ ክኽእሉ ክነብር ይኽእል እዩ። ብሓማሴን ኣሎ ኩናት፣ በቲ ኣሎ፣ በቲ ኣሎ። በታ ንሕና መስመር ግን፣ እቲ ጉዳይ ውዱእ ምዃኑ እቶም ተደፊኦም መፂኦም ዘለዉ ሓይልታት that's it, this is it ኢሎም እዮም። So ዓረዛ ንእከብ፣ ዓረዛ ንእከብ። እቲ ናተይ መራሕ ግንባር ኣብኣ ምስኡ እራኸብ ኣነ። ስለዚ ነቲ ምሳይ ዘሎ ጉጅለ ተቐቢሉ፣ ኣብቲ ከባቢ ዝነበሩ እውን ጠራኒፉ፣ በል ንሕና ሕጂ ወይ ማይ ኣልቦ ዝበሃል ናይ ክፍሊ ስንቅሎ ገለሎ ናብኡ ምፁ ብሉና ኣለዉ። ስለዚ ወይ ናብኡ ከነብል ኢና ወይ እንታይ ከም ንገብር ክርኢ ኢና። ንስኻ ግን ክልተ ሰለስተ ሰባት ሒዝካ ንቤት ፅሕፈታትና ዘሎ፣ ኣብ መደበራትና ዘሎ ናይ ዶክመንት ይኹን ዋላ ገለ ይኹን ዘሎ ኣሎ ትብሎ፣ ንደንበላስ ገጽኩም እዩ እቲ ምስሓብ ክኸውን፣ ንደንበላስ ገጽኩም ሰድዎ ብለና። ዋው፣ ሰለስተ ሰባት ሒዘ ኸይድ፣ ክልተ ኣነ ሳልሳዮም ጥራሕ እምበር። ሕጂ ነቲ ሓደ ነገራት ሒዙ ንደንበላስ ከም ትኸይድ ንገብሮ፣ ሓደ ምሳይ ኣይተርፍ። እዚ ዘይበሃል ንብረት ናይቲ ቋሓይናት ዝነበረ ናይ ጳጦሎንታት እውን ናይ ካልእ ኣበይ ክተጉዕዞ ከም ትኽእል ከማን ዘይፍለጥ ኣብ ዝባን ደብርታት ዝጸንሓና። ንዕኡ ከም ዝግበር ጌርና ብገባራትን ገለን ጌርና ገለ ነገር ንገብር። ካብኡ፣ ሬድዮ ተወክ ተወክ ጥራሕ እየ ዘተርፍ ኣነ ካብኡ። ምክንያቱ እታ ዓባይ ሬድዮ ከይዳ እያ ምስቲ መራሕ ወኪል። ሶ ብሬድዮ ክራኸቦ ዝኽእል ሰብ ዋላ ሓደ ሰብ ኣይነበረን። ዋላ ሓደ። ዋላ በሪኽ ወፂኡ ሃለው ተበልኩ፣ ናን። ደሓር፣ ገባር መፁና፣ እንታይ ትገብሩ ኣለኹም? ብሉና። እንታይ ብሎም? ዓረዛ ሒዞም እዮም ህዝባዊ ግንባር። ዓረዛ ኣትዮምዎ፣ ትማሊ ህዝቢ ኣኪቦም፣ ሃዲሞም እንተለዉ ብዚ ጎቦታት ወይ ገለ ደቅኹም ኣልዮም ኮይኖም፣ ኢዶም፣ ሃቦ በልዎም፣ መራሕቶም ግን፣ ጀለባ ተኸዲኖም ከሰላ ኣትዮም እዮም ብልዎም። ኣብ ዓቂባ። ኣሎና ባብዚ ንብል ከዓ ገሌና። ሕጂ ሳድ ስቶሪ፣ ጀብሃ እቲ ኩነታት ብኩሉ ለካ እዚኣ ንሕና ንዛረቡ ዘለና እዛ ዘለኹዋ ጥራሕ ዝዛረብ ዘለኹ ማለት እዩ። ብኩሉ ኩነታት ኣጋጢሙ ዘሎ ግን ካልእ ኣርእስቲ እዩ ነይሩ። ሶ እቲ ውድብ መምርሒ ከም ዝሃበ ፍሉጥ እዩ። ክስሕቡ ንሰራዊቱ ክስሕብ ከም ዘለዎ ይገብር። ብደንበላስ ገይሮም እዞም ኣነ ክረኽቦም ዘይከኣልኩ ብደንበ ኣስመራ ዝበሃል ቦታ ኣሎ። ሸነኽ ናይ ሞልቂ ቦታታት እዩ። ብኡ ገይሮም ምስ ረከብክዎም እየ ክፈልጥ ክነግረኩም። ብኡ ገይሮም ንተኾምቢያ ገጾም ክጓዓዙ ጅምሩ። ኩሉ እዚ ናይ ጀብሃስ ኣብ ሓማሴን ዝነበረ ገሊኡ፣ ገሊኡ ብሰራየ ዝነበረ፣ ኣከለ ጉዛይ ዝነበረ ብሙሉእ ኢና ንዛረብ ዘለና ሕጂ። ኦኬ። ሕጂ ቀጽል። ሕጂ እቲ ንኩሉ ሰብ ክሳብ ሕጂ ዝገርሞ ዘሎ ኣብዚ ኩሉ ስኻ ሰዓታት ትዛረበሉ ዘለኻ ጀብሃ ሓንቲ ሓያል ውድበን ዝተፍርሐት ውድበን ኖት ብዛዕባ ኣብ ምሽቲ ህዝባዊ ግንባር ኣብ ዓለም እውን ብጣዕሚ ዝተፍርሐት ውድበ እያ ነይራ፣ ፍልጥቲ እያ ነይራ። እንተ ብናይ ፈዳይን ይኹን እንተ ብናይ ኩናት ይኹን እንተ ብብዝሒ ህዝቢ ይኹን ብብዝሒ ብረት ይኹን ብጣዕሚ ዓብዪ ውድበ ዝነበረ ብህዝባዊ ግንባር ክድፋእ ሲ ኣይተሓልመን። ከመይ ገይራ ህዝባዊ ግንባር ንሻዕብያ ንተጋድሎ ናሕቲ ኤርትራ ክትስዕራ ክኢላ? ናይ ውሽጢ ጠንቂ ነይሩ ድዩ? ባዕልና ዲና ኣሕሊፍና ሂብና ንህዝባዊ ግንባር ወይስ ናይ ብሓቂ ሓይሊ ነይርዋ እዩ? እወ፣ ሕጂ እታ መልሲ እታ ኣነ ክግምታ ዝኽእል ጥራሕ ክነግረካ። ሓደ ንሕና እዞም ኣብ ከበሳ ዘለና ሰራያ ብፍላይ ዘለና፣ ብፍላይ ሰራያ ዘለና እቲ ውሽጢ ባርካን ኣብ ውሽጢ እቲ መሪሕነትን ዝኸይድ ዘሎ ናህና ኣይንፈልጦን ኢና። እሱ እዩ ዝፀገምና ንዓና። እንታይ ዝኸይድ ዘሎ ኣብቲ ውሽጢ መሪሕነት ናይ ጀብሃ ብዛዕባ እዚ ተረዳዲኦም ስትራቴጂ ውፅኦም ዘመክትዎ ኣለዉ ወይስ ከመይ እዩ? እዚ ኣይንፈልጦን ኢና ነርና ኣብታ እዋን እቲኣ። ዳሕራይ ክንፈልጦ እንዲና ምፍላጥ፣ ሓደ እሱ። ካልእ ህዝባዊ ግንባር ከዓ እንታይ ስትራቴጂ እዮም ኣውፅኦም? ከዓ ክንዲ እዚኣ ኣንፈት የብልና። ሕጂ እንድሕሪ if you are interested to know፣ ቅበል ዘይቅበል እንክህሉ ክእል እዩ ሰብ፣ ሌተና ኮሎኔል፣ ሌተና ጀነራል ተኸስተ ዝዛረቦ ዘሎ ናምበራት እሞ ሓደ ክልተ ተኸታተሎ። Then፣ ኦ፣ ክንድኡ ስትራቴጂ ድዩ ወፂኡ ነይሩ ክትብል ኢኻ። ብወገን ህዝባዊ ግንባር ቀሊል ዘይኮነ ስትራቴጂ እዮም ኣውፅኦም። ሓያል ዝኾነ ስትራቴጂ። ሕጂ ነቲ ናቱ እየ ዝዛረብ ዘለኹ። ነተን ካብተን ዳኣከብክዎን ካብ ናቱ እየ ዝዛረብ። ቀደም ዘይንፈልጦ ነበርና፣ ሰሚዕናዮ እውን ዘይንፈልጥ። ካብ ሳሕል፣ ካብ ሰንተር እዩ ዝጅምር። ንሱ ካብኣ ተበጊሸ እዩ ዝብል። ነዚ ኩናት እዚ ኣነ ዓንተወይ ዝዛረቦ ዝፀናሕኩ ብደንከል፣ ብክልጉዛይ፣ ብፀረና፣ ቅናፍና ክብሎ ዝፀናሕኩ ሓንቲ ይፈልጦን እየ ዘለኹ። ብወገን ህዝባዊ ግንባር እንታይ እዩ ዝግበር ነይሩ? ሓቀይ ኣብታ እዋን እቲኣ ዝፈልጦ ይኽእልኒ እየ። ሕጂ ግን፣ ለካ ትብል ኢኻ። ሰፊሕ ስትራቴጂ እዮም ኣውፅኦም። ከምዚ ናሕና ናይ ጀብሃ ጥራሕ እንተመፀካ ምክልኻል ኣይኮነን። ሕራይ ምናልባት ንደንከል ሓይልታት ክሰድድ ጀሚራ ነይራ እያ ጀብሃ ምስዳድ፣ ግን እኹል ዶ ነይሩ እዩ እቲ ሓይሊ? እንታይ ንምግባር እዩ? I don't know። ሕጂ እዚ ኣብ ዘይ ዓቕመይ ካብ እንትዛረብኩ ዋጋ የብሉን። ሕጂ እቲ ርኡይ ግን ህዝባዊ ግንባር very ዝተፀንዐ እሞ ብዝለዓለ መሪሕነት ስብሓት ኤፍሬም እዩ ካብ ሳሕል ነቒሉ ነዚ ሰራዊት እዚ ናብ ሰራየ ከም ዝሰግር ዝገበሮ። ሕጂ ንሱ ጥራሕ ዘይኮነ ቅድሚ ልዕሊኡ ኣለዉ፣ ምስኡ ከዓ ኣሽሓት ኣለዉ። ባዕሉ ርእሱ እዚ ሌተና ኮሎኔል፣ እዚ ኮሎኔል ጀነራል፣ ሌተና ጀነራል መን ሽሙ? ሰዓብታ ዝብላ ዘለኹ ኣብኣ ከም ዝነበረ እዩ ዝገልጽ። ተኸስተ እወ፣ ሃይለ። ለካ እብል ኣለኹ ንሕጂ ክሰምዖ ከሎ፣ ኦ፣ ዘብለና ማለት እዩ። ሕጂ፣ I hope you understand me። ሕጂ፣ ቀሊል ስትራቴጂ ይኾነ ናቶም። ከምቲ ጀብሃ ዳሕራይ ምስ ወረድና፣ ዓብደላ እድሪስ ኣኪብና ዝሰማዕናዮ፣ እቲ ምድላዋት ከምቲ ናይ ህዝባዊ ግንባር ኣይነበረን። ንሱ ጥራሕ ግን ኣይኮነን። ብወገን ጴጥሮስ ሰለሙን ዝምራሕ ልክዕ ካብታ ሴም ሰንተር ዝነቀለ ብሳሕል ገይሩ ንጀብሃ ብባርካ ዘቆርጻ ብ47 ከዓ ሓደ ዓበይ ሓይሊ ስትራቴጂ ዝወፀ ኣሎ። ሕጂ ብክልቲኡ እዩ እቲ ስትራቴጂ። ሕጂ ጀብሃ ንባርካ ትእቶላ ብድሕሪት ብ47፣ ብኸበሳ ከዓ ተደፊኡ ሰራዊትካ ኢናፍ እዚ ኢናፍ ኢሉ ካብታ ደቂት እያ። ኣነ ክነግረካ ኣይተታኮስናን። ተኹሲ ትበሃል ኣይሰማዕኩን ኣነ ክሳብ መዓስ ካብታ ናይ ሕረት ዑና፣ ወሪዶም ካብ ሰራዊት ጸኒሖምና ዝበልኩኻ ክሳብ ብተኾምብያ ገይሩ ሰራዊት ኣትዩ ንባርካ ዓብደላ እድሪስ ዝእክበና ህዝባዊ ግንባር ኣይርአና፣ ተኹሲ ይረኣና። ዝተወዲኡ እዩ፣ ኣብኣ ተወዲኣ። ምክንያቱ እታ ጴጥሮስ ሰሎሞን ስብሓት ኤፍሬም ዝደፍኣ ሓይሊ ኣብ ሰራየ ምስ ተደፍአት ዓረዛ ኣትዮም ባዕሎም፣ ተዓዊትና ሃዲሙ እዩ ጀብሃ ዝበሉላ ኣብኣ ተወዲኣ። እቲ ናይ ኔው ነዊሕ ኩናት ኣካይዶም እዮም። ንኢትዮጵያ መስዋዕቲ እውን ተኸፊሉ እዩ ኣብ ሳሕል። መወዳእትኡ ከዓ ሱዳን ምእታው ኮይኑ። ንኢትዮጵያ ከዓ ዕረፍቲ ሂብና ንሕና ነንሕድና ክንዋጋእ። ኢትዮጵያ ከዓ ቫኬሽን ወሲዳ። ያ፣ ይገርመካ እዩ። ስለዚ በዚ ቢልኩም ተደፊእኩም ሶ፣ ሕጂ እታ ንእሽተይ መላግቦ እሞ ክነግረካ፣ እቲ ካልኣይ ጥራሕ ሒዘ ሬድዮ ይኹን ካልእ ይኹን ኮሚኒኬሽን ተስኢኑ፣ ካልእ ምርጫ ኣይነበረናን። ብጀካ እዛ ናይ ደንበላሽ ወገን እዮም ከይዶም ዝኾኑ ግምት ወሲድካ፣ ደንበላሽ ከዓ ብሓንቲ መዓልቲ ዝውዳእ እዩ። እንተ ደኣ ክኸዱ ኮይኖም ከዓ ጋሽ ባርካ እዮም ክኸዱ። ሶ፣ ኣነን ብጻየይኒ ሞልቆ ዝበሃል ቦታ ኣሎ። ጽቡቕ ጽርግያ ስለ ዘለዎ መንገዲ ከዓ ዘዳናግረና የብሉን። ንሞልቆይ ገጽና ንኸይድ ምስ ዝኻልኣየ። ኣብ ፍርቂ ሞልቂ መንገዲ ከይበጻሕና ለይቲ ከው ዝበለ ሰዓት ፍርቂ ለይቲ ቢሉ ኣብ ሓደ ርባ ርባ፣ ኣነ መሪሐዮ ነዚ ወዲ ካላሽን ንሱ እዩ ሒዙ ዘሎ። ወይ እዛ ሽጉጥ ዝበልካ ሕጂ ነግራም ሽጉጥ፣ ኒ ሬድዮ ቶክን እየ ሒዘ ዘለኹ፣ ቦምባታት ናይ ቻይና። ሕጂ እዚ ሰብ ድሕሪት ድሕሪት ትተርፍ። ሕጂ ሽሙ እንድሓን ተነገርኩ ጽቡቕ ኣይኮነን። ብህይወት እውን ህሉ ከመይ ዝበሰለ ዝፈትዎ እሙን ወደይ ድብሎ ኸ እዩ። ብእውነት ኣነ ከም ደቀ ድሪኦም ነይረ። በቲ ዕድመይ፣ ሓደ ወገኑ፣ በቲ ሓደ ወገን ከዓ ብደረጃ ትምህርቲ መሰኪን፣ ጓሶት ነይሮም ዝተሰለፉ ንሃገሮም እዮም። ሕጂ፣ ደይተርክ ኣርክብ እባ እንታይ ኮንካ ደኣ ድሕር ድምሕር ትብል ብሎ። ሰብ እንድየ ሰሚዐ ድምፂ ይብለኒ። ሓቂ መሲልኒ ከዓነ። እንታይ? ኣንታ ናይ ትሰከፍ ገለ የለን። ሕጂ እንታይ ቀውቀው ዝብል ዘሎ ምድሪ ሰማይ ይብሎ። ሕጂ ኣብ ሓንቲ እታ ከምዚ ሽንጭሮ ትኸውን ጥውይ ምሰልኩስ ቁሊሕ እንተልኩ ደ የሎ ሰብ። ዋ፣ እንታይ ጉዱ። ተመሊሸ ናብታ ዝረኣኽዎ ኣማዕዲኦ ዝነበርኩ ተመሊሸ እንተፀዋዕኩ ሰብ የለ ገለ የለ። ዋይ፣ ኣነ ባያ ዘንጊዐ። እዚ እንታይ ብጻይካ እዩ። ዝገበረ ወዲ ደኣ እዩ ምስ ግርማይ ቦቕሮቆት ደድሕሪ ጀብሃ ቆለል ድብል። ድላይ ግበር ብል። እዚ ትብጻይካ እዩ። ኣበይ ክረኽቦ ኸ? እ? እዚ ትብጻይካ እዩ። ብጻይ እዩ። እቲ ሓደ ሒዘ ተሪፈ ዘለኹ። Just እወ። that's him. ንስኻ So፣ ኸይኑ። እሞ ኸዓ ብጣዕሚ ድፈትወኒ፣ ብጣዕሚ ድፈትዎ ንልዕሊ 2 ዓመት ከዓ ካባይ ደይተፈልየ እዩ። ድሓር፣ ብጣዕሚ ከዓ ወዲ እቲ ከባቢ ስለ ዝኾነኒ ከዓ፣ መቸስ ድሓን ንግደፎ እሱ፣ ምኽንያቱ እዚ ወልቃኡ ስለ ዝኾነ እቲ ኣነ ንሱን ኣነ ድንግፀኒ እዩ፣ ሰበይቲ ኣላቶ፣ ድሓን ሰሙን ዋላ ጌርካ ትመፅእ እብሎ፣ ብጣዕሚ ትፈትወኒ፣ ብጣዕሚ ዘኽብረኒ። ሕጂ ግን ምርጫ ወሲዱ። እታ ምርጫ እንታይ እያ? ካብ ዓዱ ርሕቕ ኣሎ። ንደንበላስ እንድሕር ከይዱ ጋሽ ገጽና ንኸይድ ኣለና ማለት እዩ። ጋሽ ገጽና ከይድና ባርካ ከይድና ማለት እዩ። እታ ሱዳንስ እኳ እሱ ኣይሓስቦ፣ ነይ ሓስቦ፣ ኣብኡ መን ክሳዕ ኣብኡ ዝብጻሕ ሲ መን ሓሲብዎ? ግን ምርጫ ወሲዱ። ሕጂ እታ ሓንቲ ዝበደላ ዝብሎ ነይ ግርማይ፣ በቃ ኣይተሓዘለይ፣ ኣነ በቃ ስድራይ ገዲፈ ኣበይ እየ ክኸይድ እሞ በዓልቲ ቤተይን ቃል ኪዳነይኒ። ኣነ ግደፈኒ እሞ እንካ እዛ ካላሽንኩም ኣፋንወ እንተትብለኒ ብእውነት መሪቐ ምፋነኽዎ። ምኽንያቱ እታ እዋን እቲኣ፣ ክሪቲካል እያ ንብዙሕ ሰብ። ግን ኣይኮነን። So፣ ዝትፈትዎ ደኣምኖን ደኣምነንን ከዓ። ሕጂ ኣነ ንሱ ብጣዕሚ ክነግረኩም፣ ኣነ ሲ ነዊሕ ድሕሪት ተመሊሸ እውን ክደልዮ ምፈተንኩ ምተገብአ ንበሎ። ግን እንድሕሪ ተሓቢኡ ተሓቢእኒ ካባይ ምዃኑ ተረጋጊጹስ፣ ካብ ኣነ ኮንፍረንት ዝገብሮ፣ ካብ ኣነ፣ "ኣንታ ከምዚ ክትገብረኒ?" ድብሎ ሞት ክመርጽ ይኽእል እዩ። ሞት ክመርፅ እንተኮይኑ ከዓ ነብሱ ክቀትል ንዓይ ክቀትል እዩ። ሕጂ ኣነ ኢለ ድሓን ዋላ ሓንቲ ተወዲኣ እታ ጉዳይ ይኺድ ይመርቀሉ ኢለ መንገደይ ይጓዓዝ። እኸይድ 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 መልቁይ ሰዓት 5:30 ኣቢሉ ወገግ ኢላ፣ እታ ዓዲ በፅሓ ተረኣኽዋ። እዛ ከተማ ኩሉ ዕፁው እዩ። ሓንቲ ገዛ ግን ክፍት ኣቢላት ሰበይቲ ምዃና እኳ ድሓር የፈሊጠ። ሓደ ቀሺ እዩ ካብኣ ወፂኡ ውፅእ ኢሉ ካብታ ገዛ ውይ እንዳ ሰብ እናሃለ ተኸፊታ ኢለ ጎየ ብኣ ኸይድ። ድሓር እቲ ቀሺ እንታይ ይብሎ ውፅእ ኢሉ ካብቲ ገዛ እሱ ንመገሽኡ ኹን ናበይ ምዃኑ ኣባ ቀሺ፣ ሽማግለ ናይዛ ዓዲ ወይ ሚሊሻ ናይዛ ዓዲ የደልየ ይብሎ። ዋይ ዝወደይ እሞ በዓል ደሓን ዲኻ ኢልኒ፣ ደሓን እየ ገለ ኢልዮ። ሕጂ እሞ ኣነ ደኣ እንታይ ይፈልጥ ደይጋሸ በል እዛ በዓልቲ ገዛ ሕጂ ከይዓፀወታ ከላ እዛ ገዛ ኺዳ እሞ ንሳ ትነግረካ እያ ብፅብለኒ ደሓን ትእቶሳ ናሃልካ እዛ መረባዕ ሚሊሻ እዩ ሓላፊ ናይ ጀብሃ ኸ እዩ። ደሓን ተው ኢለ ኸይድ ኳዕኳዕ ኣብል ሓደ ኣረጊት ሰብኣይ ይቕበለኒ። ዋይ ዝወደይ ኢሉ ፈሪሑ ቀጥቀጥ ኢሉ ድሓር ኣይትፍርሑ ኣቦ ዋላ ሓንቲ ኣነ ተጋዳላይ እየ ከምዚ ከምዚ ኢለዮም። እሞ ደሓን ዲኻ ደኣ ደሓን እየ። እሞ ወድኹም ድዩ ዋላ መን ደኣ እዩ ኣብዚ ሚሊሻ ሓላፊ እዩ ከምዚ ኢሎምኒ ይብላ። እዋይ በል ዝወደይ ደሓን ኮፈል እሞ ደሓን እስከ ደሃይ ገይረ ክመፅእ ይብለኒ። ለካ እቲ ወዲ ኣብ ገዝኡ ኮፍ ክብል ኣይኽእልን እዩ። እቲ ኩነታት ሕማቕ ስለ ዝኾነ፣ ኣብ ካልእ ገዛ ተሓቢኡ ኣሎ ወይ ኣብ ገለ ደቂሹ ኣሎ ማለት ምስ ብረቱ ድሓር ደሓን እቶ መፂኒ። መፂኒ ሓቶ ኣለኹ። ኣይ ጀብሃ ደኣ ብደንበላስ እግሪ እግሪ ከይዶም እዮም እንተ ደኣ ዕድል ጌርካ ደንበላኻ ደንበ ኣስመራ ፀንሑኻ ኮኑ ኣብቲ ደቦደብ ናይዞም ኩናማ እዩ። ኦኬ፣ ፅቡቕ እብሎ፣ ድሓን ክሕፅረልኩም ከይነውሕ መካይቲ እውን ረኺበ ዕድል ደንበ ኣስመራ ከይድ ኣለኹ። ፀሓይ ከይዓረበት ሰዓት 4 ገፅና ኣትያ ጀብሃ ውዒላ ከተብቅዕ ሰዓት 3 ገለን ነቒላ ንተኾምቢያ ገፃ። ከይዶም እብሉኒ። ዋ ሙሉእ መዓልትን ለይትን ድኸትክየ በቃ እንታይ ደኣ ሓይሽ ኢለ ሓደ ኣቦ ወንበር ረኽቦ። ኣቦ ወንበር እብለኒ ንዓ ሕጂ በይንኻ ከተርክብ ክትብል ኩናማ ክቀትሉኻ ቃል ብቃል። እዋ ምቕታል ከሎ ድዩ ብሎ። ዋ ሕጂ ናብ ጀብሃ ከይዳ ትብል። ዝኾነ ነዛ ሽጉጥካ ነዛ ቦምባኻን ደልዮም ከማ ንቐትሉኻ። ዋ እንታይ መዓት እዩ ወደይ ዝብል። ኤኒወይ ምሳይ ትሓድር እሞ ፅባሕ ንግሆ ደቂ ዓዲ ክልተ ጉባዝ ብሓንሳእ ኮይንኩም ማለት ትንክፈኩም የብልኩምኒ። ተርክባ ትኽእል ኢኻ ንጀብሃ እንተኸደት ትኾምቢያ ከተርክባ ኢኻ ብለኒ። እዋ ከምኡ እዩ ኮይኑ እወ። ዕድለኛ እየ ኣነ። ክልተ ተጋደልቲ መፁ ንፅብሒቱ ንግሆ። ንግሆ ከይወግሐ ከሎ በጋጣሚ ብኣምላኽ እግረ መንገዶም ከርክቡ ንጀብሃ ድኸዱ እዮም ካብተን ሓይልታት እዮም። ተተሓሒዝና ንኸይድ ደንበ ፃዕ ዘጋ ትበሃል ጥቓቲ ናይ ባድመ ከይበፃሕካ ከለኻ ዶብ ከይሰገርካ ኣብኡ ጀብሃ ብምልእታ ግማላ ኹን ገሊኣ ኹን ስውግኣታ ኹን ገሊኣ ኹን ትፀንሓና። ምስ ሰበይ ፅምበር ተታሒዝና ተኾምቢያ ንኸይድ። ባርካ ዓብደላ እድሪስ ኣኼባ ገብረልና ኣብዚኣ እታ ሚሊታሪ ሳይንስ ክትመሃሩ ኢሎም ን20 ገለን ንኸውን ሰባት ካባና ነቶም ንኸበሳ ዝምለሱ ጋንታታት ክምለሳ ገይሮመን እንድዮም ሕሳባት፣ ናብ በጠለንታቶም መደቡ ናብ በጠለንታቶም በብናቱ ሰብ ተመዲቡ 20 ዲና ገለ ንኸውን ሰባት መኪና ፅዒኖም ሚሊታሪ ሳይንስ ክትወስዱ ንትምህርቲ ብሉና። እዛ ሚሊታሪ ሳይንስ ዝበልካዮ ዓንተ ወይ ኢራቅ፣ ቀደም መሃርዋ ነይሮም ይቕፅል እውን ነይሩ ክኸውን ኣብ ሜዳ ቅድሜና ተማሃሩ ወይ ገለ ነይሮም ዘይፈልጥን ግን ነቶም ኣብኡ ተማሃሩ፣ ኣዝዮም ምሁራት ሰባት ክምህሩና እንታይ ንምግባር እዩ? ኦፍኮርስ ስትራቴጂ ምፅናዕ፣ ዳሕራይ ናይ በጠለንታት ኹን ናይ ገለታት ስትራቴጂ ኣውፂኻ ናይ ምምራሕ ገለ ክኸውን ይኽእል እዩ። ምክንያቱ ክልተ ሰሙን ከይተማሃርና ከለና ህዝባዊ ግንባር ርብዓን ሰባ ሰጊራ ንባርካ ኣትያቶ ተብሂሉ፣ ካብኡ ተደፊእና ዋላ ሓንቲ ተኽሲ እውን ናብ ወገን ኣይነበረን። ካብታ መደበር በቃ እምበር ከምዚ ኮይኑ እዩ፣ ኩናት ኮይኑ እዩ፣ በዚ፣ ያላ ጥፋዕ ክንሓድር ኢና። ድሕሪኡ ኣብቲ ዶብ ከባቢ ሓዲርና ዝነበሩ ተጋደልቲ ምሳና ቀፂሎም ከይተረዳእና ውሽጢ ሱዳን ሸለሎ ዝበሃል ቦታ ኣዕሪፍና። ውሽጢ ሱዳን ኢና ዘለና፣ ውሽጢ ሱዳን ኣለና። እንታይ ውሽጢ ሱዳን ጥራሕ ዳ ከሰላ ነዛ ጎቦ እዚኣ ናይ ቶቲል ሓሊፍካ ኣብቲ ኮይኑ ኣላ። This is it, this is it። ጀብሃ ብኸምዚ እየ ዝገልፃ ኣነ። እዚ ግን፣ ነፍሲ ወከፍ ሰማዒ ነዚ I would not want them ንቃል ናተይ ክወስዱ ደልየዮም ዘይኮነ፣ እዚ እታ ናተይ መስመር ጥራሕ ትዛረብ ዘለኹ። ካልእ መስመራት ነናቱ ኩሉ ተጋዳላይ ተታሪኹ ኣለዎ። ነዊሕ መስዋእትን ቃልስን ዘሕለፍዎ ከዓ ኣለዎ። ናይ ዕድል ድዩ ኮይኑ ዋላ ገለ ኮይኑ ንህዝባዊ ግንባር ኣነ ዋላ ሓንቲ ጥይት፣ ዋላ ሓንቲ ጥይት ምስ ህዝባዊ ግንባር ከጋጥመና ኣቲና። እሱ ከዓ ንሓንሳእ ሕጉሰካ ንሓንሳእ ሕዝነካ። ምክንያቱ እቶም ተሰውኡ ብትሕድሕድ ኩናት ትሰምዕ ከለካ ከዓ ትሓዝን። ብደይ ደም ከይዱ ተትኸውን ካልእ ኣርእስቲ እዩ፣ ግን ደም ፈሲስዎ እዮም። ብሓፂሩ ተደፊእኩም ከሰላ ኣቲኻ ማለት እዩ። ከነሕፅሮ ካልእ ጉዳያት። ጥቓ ከሰላ፣ እወ። ልክዕ ከሰላ፣ ከሰላ ንውሰድ። ምክንያቱ ናይ 3 4 ሰዓት ዘይከውን ንከሰላ እዩ ካብታ ቦታ እቲኣ። እወ። ካብኡ ከዓ ከሕፅሮ እየ ደልየ፣ ምክንያቱ 23 ደቂቃ እየን ዘለዋ። ንዳሕራይ ግዜ ከይብለካ። ኣብኣ ትውዳእ እያ። ንዳሕራይ ግዜ 3 ሰዓት ዘዛርብ ዘለና ኣይመስለንን። ክትቅፅላ ዶ ትደሊ ዝመፅእ ዘሎ ሰሙን ኣብዚኣ ከነዕርፍ? ምክንያቱ ኣብቲ ህልው ኩነታት ኢና ክንኣቱ ፅኒሕልና። ምናልባት ዝተረፈ ነገር ተሃልዩ ኮይኑ ኣብ ናይ ተጋድሎ ሓርነት ኤርትራ ኣብዚ ንዓና ሕጂ ዘይገለፅካልና። ናይ ሱዳን ውልቃዊ ታሪኸይ ጥራሕ እንድዩ። ውልቃዊ ታሪኸይ ናይ ደሓን ስምዓኒ እሞ። ናይ ኣሜሪካ ክኸውን ይኽእል እዩ። እዚ ናይ ገድሊ ግን it ends right there። ኣብኣ ትውዳእ። ኦኬ። እሞ ሕጂ ዝመፅእ ዘሎ ሰሙን ዶ ክትቅፅሎ ወይ ኣብዛ 20 ደቂቕ እዚኣ ክንውድኣ? ኣነ ናትካ ምርጫ እዩ። እንተ ደኣ if anybody would ብግምትካ ክትወስዶ ዘለካ ንስኻ፣ would anybody be interested? ዝኾነ ሰብ ግድሶ ዶ እቲ ኣብ ሱዳን ዘሕለፍናዮ ኩነታትን ንኣሜሪካ ናይ መፂኻ ዝነበረ ኩነታትን፣ እዚታት ካልእ ኣርእስቲ እዩ። ምስዚ ከም ኣብ ቃልሲ ዝሓለፈ ኢልና ንዛረቦ እውን ስለ ዘይኮነ ኣብዚ ተወዲእናዮ ኣነ ግዲ ይብለይኒ። ኦኬ፣ እምበኣር ከምኡ ንገበር። እቲ ናብራ ናይ ሱዳን ስደት ማለት እዩ። ሽዑ ኢኻ ትጥዕሞ ዘለኻ ካልእ ኣርእስቲ እዩ። ንመጀመርያ ግዜ ኢኻ ትጥዕሞ ዘለኻ ናይ ስደት ናብራ ሽዑ ሱዳን፣ ቁሩብ ዓመታት ጌርካ ክትከውን ትኽእል ኢኻ። ኣብኡ ኸዓ ምናልባት ዘጋጠመካ ጉዳያት ክህሉ ይኸውን። ካብኡ ኸዓ ብኸመይ ንዓዲ ኣሜሪካ መጻእኻ? ኣብ ዓዲ ኣሜሪካ ኸዓ ትምህርትኻ ቀጺልካ እንታይ ሽማ ዝገበርካ? ሕጂ ኸዓ ከምዚ ንሪኦን ንሰምዖን ዘለና ኩነታት፣ ዝህሉ ኩነታት ናይ ኤርትራ ንኹላህና ዝተሓሳስብ ኮይኑ ረኺብናዮ። ብዛዕባ እዚ እውን ከም ተጋዳላይን ከም ምሁርን መጠን እቲ ኩነታት ናበይ ገጹ ይኸይድ፣ ናትካ ርእይቶ እንታይ ይመስል? ብዛዕባ እዚ ኢና ክንዛረብ ማለት እዩ። ስለዚ ናይ ሎሚ ምሸት ኣብዚኣ ወዲእና ንዝመጽእ ዘሎ ሰሙን ተቐጸልና ይሓይሽ መስለኒ። ኣብዚኣ ንወዳ እያ። ኦኬ። እምበኣር ምናልባት ስጋዕ እዚኣ መደምደምታ ገለ እንተሃልዩካ። እወ፣ ጽቡቕ። ማለት እንታይ እየ ቀንዲ ከተኩረሉ ደሊ? ኤኒወይ፣ ሓተቲ ደይ ምንባሮም ሎሚ ኣይተዓንቀፍክዎን እምበሪ፣ ከዕንቅፍ ዝኽእል ብዙሕ፣ ከዕንቅፍ ዘይኮነሲ፣ እቲ ሰብ ካልእ መልክዕ ከትሕዞ ዝኽእልሲ ዕድላት ነይሩ ክኸውን ይኽእል እዩ። ምኽንያቱ ሓንቲ ቨርዥን፣ ሓንቲ መንገዲ ጥራሕ እየ ዳርጋ ዝነግር ዘለኹ። ስለዚ ካልእ መንገድታት እውን ክህሉ፣ ካልእ ጨንፈራት ኣለዎ። እዚ ኩሉ ዝዛረቦ ዘለኹ ነናቱ ጨንፈር ኣለዎ። ስለዚ ቀስ ኢሉ ክህፍትም ይኽእል እዩ። እቲ ታሪኽ ብሓንቲ ጥራሕ ኣይኮንካን ትዛረቦ። ሶ ኣነ እታ ኣነ ዝነበርኩዋ ዳርጋ ካብ ጫፍ ንጫፍ ኣብፂሕናያ ኢና፣ ካብ ርእሳ ክሳብ እግራ። ሕጂ ኣብ መንጎ ንኣሽቱ ንኣሽቱ ዘይተዘርበ ክህልዎ ክእል ዶ? እወ ክህልዎ ክእል፣ ግን ወሳኒ ነቲ ታሪኽ ኣይኮነን በሃላይ እየ። ኣሽማት ክጠቕሶም ዝግብኣኒ ክህልዉ ይኽእሉ እዮም። ብፍላይ ኣብ ግዜ ዩኒቨርሲቲ መማህርተይ ዝነበሩ፣ ኣብ ግዜ ናይ ጸጥታ ጉዕዞና ምሳይ ዝነበሩ እሞ ጀጋኑ፣ ምናልባት ገለ ገለ ንዓታቶም ተጠቐስኩ እውን ኣይከፍእን እዩ። ብፍላይ ኣብ ተቓልሲ ስለ ዝኾነ ማለት እየ። ሕጂ ኣብዚ ጉጅለታት ናይ ጸጥታ ዝነበርናሉ እዋን ንፉዓት መራሕቲ ጉጅለታት ኣብ ትሕቲ ወኪል ጸጥታ፣ ብድሕሪኡ እውን ኣብ ትሕቲ ወኪል ናይ ግንባር መሓሪ ዮሃንስ ዝነበሩ ኣብ ክልተ ምምሕዳር እንድየ ነይረን። ኣብቲ ቀዳማይ ደረጅኡ ብናይ ጸጥታ ወኪል ጸጥታ ንኣምን ተወልደብርሃን ኣብ ትሕቲኡ ኮይነ ዝሰራሕኩ እዩ፣ ወይ ምክትል ናቱ ከዓ ዳሕራይ። ሓድሽ ስርዕ ምስ ተገብረ ግን ብግንባራት ደረጃ ስለ ዝኾነ መሓሪ ዮሃንስ፣ መራሒ ምክትል ዝሰራሕኩሉ እዩ። ኣብዚ ክልቲኡ እዚ ኣዝዮም ንፉዓት፣ ንፉዓት ብጣዕሚ ክንእዶም ብሽሞም እየ ዝኮርዕ ዘለኹ ከዓ መስለኒ። ናይ ወረዳ ጸለማ ተጋዳላይ ብርሃነ ስዩም ልባም፣ ምስ ጉጅልኡ፣ ኣነሲ ዋላ ምክትል ኮይነ ይኸይዶም፣ ሓላፊ ምሰል እምበሪ፣ ንሶም እዮም ንዓይ ድምህሩኒ ወይ ካብኦም እየ ድመሃር። ተጋዳላይ ጌረሱስ ዝብልዎ እውን ኣብ ጉሕጫ ጌርና፣ ኣብ ማይ ጫዕዳ እውን፣ ተጋዳላይ ተኽለ ሰንበት፣ ምናልባት ኣብ በብእዋኑ እዞም ሰለስተ ጠቐስክዎም እዚኣቶም፣ ኣነ እውን ኣብ መወዳእቱስ፣ ናብ ሱዳን እንዲኣትየ፣ ዋላ እኳ ናይ ግዜ ፍልልይ ሃልዎ ደኣ እምበር፣ ንኣብነት ብርሃነ ስዩም፣ ዳሕራይ እየ ዝሰምዕ፣ እቲ ምስ ተታሕዘ እቲ ጉሕጫታትን ጸልማታትን እሞ ሰራዊት ምስ ወረደ ኣብ መንገዲ ክንቀበሎም ምስ ከድና ዝበልኩሉ ኣብቲ እዋን እቲ ናብ ጸላኢ ኢድ ሂቡ፣ ስለዚ ኣብ ናብራ ናይ ህይወት ኣብኡ ተመሊሹ ማለት እዩ። ጌረሱስ እውን ኣብ መንጎ ጉዕዘና ምስኡ ሓዲረ ከብቅዕ ኣብ ወረዳ ጉሕጫ ክሳብ ንስሩዓት ክንረክብ እውን ታኺታ ጉላ ዝበሃል፣ ምስ ተራ እምኒ ደጊቡ ዘሎ ብለይቲ ኣቲና ስሩዓት ክንራኸብ ምስኡ ኣራኺብኒ፣ ምስኦም ተዛቲና፣ ተዘራሪብና፣ ምልስ ምሰልና ካብታ ጉጅለ ተፈልየ ናብ ክታ ካልእ ጉጅለ ምስ ከድኩ ሬድዮ ገይሮም፣ ከይዱ ሃዲሙ፣ ኣደይ ድሃድም ትማል እንዲ ምሳይ ነይሩ። ዋ እሞ ምስ ሓንቲ ማሕበር ደቂ ኣንስትዮ ጓል ኣንስተይቲ ከም ዝመሰለት ተታሒዞም ከይዶም ንሱዳን ገጾም፣ ይኾኑ፣ ግን ናብ ሸነኽ ትግራይ ገጾም እዮም ከይዶም ይብሉ። ማይ ጋድ፣ ከምኡ ከሎ ድዩ ይብል። ግን ሕጂ ንዖም ንምኽሳስ ኣይኮንኩን። ሕጂ ተመሊሸ ክሓስቦ ከለኹ፣ ነናትካ ግዜ ኣለዎ ማለት እዩ ንኩሉ ነገር። ተኽለ ሰንበት ዝበሃል ኣብ ማይ ጫዕዳ ሰጊረ ንማይ ጫዕዳ ምስኡ ቀኒ። ኣነሲ ኣብ ዓዲ በዓልቲ ቤተይ እኮ ከም ዘላ ክእግልላ እንተበለኒ፣ እምበኣር ኣነ ምስኦም ክቕኒ እሞ ምዞም ጉጅለኻ ንስኻ በፂሕካ ምጻእ እብሎ። You know what? ከይዱ፣ እሞ ኣነ ከዓ ካብቲ ናይ ውድብ መምርሒ ዳርጋ ወፃኢ ክበሃል ዝከኣል ንሓደ ውልቀ ሰብ ካላሽን ሂብካ ኣይትሰዶን ኢኻ። ኣነ ግን፣ ሪስክ ወሲደ፣ እሞ ከዓ ድፈትዎ ዳኣምኖ ስለ ዝኾንኩ፣ ደሓን ሕጂ ኣብ መንገዲ እውን ነብስኻ ምሕለው ክኾነካ ክእል እዩ፣ ትዕፀር ስለ ዝኾነ እታ ካላሽን፣ በፂሕካ ትመፅእ እብሎ። ከይዱ ኣይተድልየንን እያ ክኸይድ እየ ቢላ ክብለኒ ይኽእል እዩ። ግን ከይዱ፣ ንስድርኡ ተዘራሪቡ መገዲ ሱዳን እዩ የቕንዕ። ኣነ ይፈለጥኩን እዚ። ያ። ክምለስ ኢለ ተፀበቑ ነታ ጉጅልኡ ኣነ ሒዘሉ ዘለኹ። ጉጅለ ሰሙናት ሓሊፉ ካብቲ ዝበልናዮ። ድሓር እዞም ብፆተይ ንፉዓት እዮም ምሳይ ብእውነት፣ በዓል ተስፋንኪኤል ደቂ ድባርዋ ምሳይ ዝነበሩ ሕጂ ኣስመራ 92 ናተይ ኢለ ረኺበዮም ካብ ዓዲ ዋላ ፀዊዐ። ሕጂ በዓል ንሳቶም፣ እሙናት እንታይ ይብሉ ንክልተ ወዲ በኹረ ካላሽን ሒዝዋ ክኸይድ ስለ ዘየሎ ይብሉ ከድና ክነምፅኣ ብለኒ። ከይዶም ኣብታ ዓዲ ከይዶም ኣብኡ ገዲፍዋ ግን ከይዱ እቲ ፅቡቅ ዝገበሮ ኣብ ቆፎ ሓቢኦማ፣ ካላሽን ኣብዚኣ ላይ ዝመፀ ኣብ ድላዩ ከይዱ ክኸውን ይኽእል እዩ። እታ ካላሽን ናሃቡና እብልዎም ሰበይቱን ኣዲኡን ንኾና ፀኒሖም እዮም። ካላሽኖም ተሰኪሞም መፂኦም። ተኽሊ እዚ ሰብ እዚ 92 ንኣስመራ ከይድ ከለኹ ካብ ሆላንድ ከኣሱ ኣብታ ኤርፖርት ናይ ፍራንክፈርት እያ እታ ሓንቲ መን እያ ትበሃል ኣብ ኤሪትሪያን ኤርላይን እንድያ ነይራ ኣብቲ እዋንቲ። ኣብ ሓንሳእ ተሰቒልና ኣብኡ ተራኺብና ነዛ ዕላል እዚኣ ኣዕሊልና እያ ብሓደ። ግን ካላሽን ኣይምለሰለይ ኣይበልካዮን? ካልእ ግን ሕጂ እዞም ሰለስተ ጠቒሰዮም ዘለኹ ማለት ጀጋኑ ትፈትዎም እዮም። ሓቂ ዘረባ ነዊሕ ዝተቃለሱ ልዕለይ ተቃለሱ እዮም። ኣብታ እዋን እቲኣ ነናቶም መስመር ወሲዶም። ግን ያ። ካልኦት ጀጋኑ ኣለውና። ዓይላ ጉንደት፣ ተጋዳላይ ቴድሮስ፣ መዋዳድርቲ ዘይብሎም። መንደፈራ ዕሳባት፣ ቅድሚኡ ዝነበሩን ድሓር እውን ሓለፍቲ ዝነበሩ ሃይለ ብርሃነ፣ በዓል ኣበት፣ በዓል ስዉእ ተስፉ ዝበሃል ኣብ ዓዲ መንጎት፣ ዓዲ ኩደ ፈላሲ ምስ ክልተ ብጾቱ ከሎ፣ ጸላኢ ወጺኡ ንተኸላ፣ ነቶም ንጸላኢ መሪሖሞም ዘለዉ ቅድሚት ከይደ ክዘብጦም እየ ክብል ብቕድሚት ሓሊፍዎም ከይዱ፣ መጸ መጸ ኢሎም ተኩሾም ቀቲሎሞ፣ ተሃሪሙ ተወጊኡ ኦኦ ዝበሃል ሕክምና ጎየ ምስ ከድኩነ ከብዱ ብምሉኡ ተበጢሹ፣ ህይወቱ ኣይሞት ኣይገለን ኮይኑ ኣብ መንገዲ ለይቲ ከዓ ዓሪፉ ንሕክምና ከይድ ከሎ ከመይ ጌርካ ክርስዑ ክእሉ በዓል ስዉእ ተስፉ። ምሳይ ዝነበሩ ብጾተይ ንኣምን ተወልደ ብርሃን ጥራሕ ደይኮኑ ብዙሓት ብጾት ነይሮም እዮም። እንትን እንተደይበልኩ ክሳብ ሕጂ እውን ርክብ ዘለኒ፣ ከም በዓል ታቦት መንግስቱ፣ ኣብቲ እዋንቲ፣ ብደቂ ኣንስትዮ ጥራሕ ጌርካ ዝቑጸራ ኣይኮነን፣ ሰብኡት ዝኾና ተጋደልቲ እየን ነይረናና። ኣብ ወረዳ ቆሓይን በዓል ርኣያ ዝበሃል ነይሮም። ግርማይ ገብረ ገርግሽ ዝበሃል ጅግና፣ የሕዝን እዩ። ኣብ ሱዳን እዩ ተቐቲሉ ክብሉኒ ከለዉ፣ ብዙ ሕጂ ክሰምዖ፣ ወዲ ዓዲ ኳላ እዩ። ጀጋኑ፣ ሕጹባት መዓንጣ ተባሂሎም ዝዝረበሎም ማለት እዩ። ካልእ መሓሙድ ዝበሃል እውን ውሩይ ዝኾነ ተጋዳላይ ናይ ጸጥታ ኣብ ከባቢ ናይ ማይ ጻዕዳትን ጽርግያ ናይ መንደፈራ ክሳብ መረብ ዳርጋ ኩሉ ዝቆጻጸር ዝነበረ ወዲ እቲ ከባቢ ስለ ዝኾነ ዓሳውርታ ብምዃኑ ቋንቋ ፈልጥ፣ ኩሉ ፈልጥ፣ ናይ ፖሊስ እውን ስለ ዝነበረ፣ እዚ ኸዓ ናይ ኣጋጣሚ ሕማቕ ዕድል ምስኡ ቀንየ ሙሉእ ክሳዕ እዛ ህዝባዊ ግንባር ተቐልቂሎም ኣለዉ እኮ ብማይ ዓይኒ ተብሂሉ እውን ክሳዕ ቅናፍና ምስኡ ናብ በዓል ኢብራሂም መራሕ ጋንታ፣ መራሕ ጸጥታ ናይ ትምዛእ ማይ ዓይኒ ዝነበረ ከባቢ ማይ ዓይኒ ናብኡ በጺሕና ከነብቅዕ ኣብ ጥቓ እምኒ ሓይሊ ዘለዋ ዓድታት ናይ ዓሳውርታ ብሓንሳእ ኣብ ጥቓ ጸላኢ ሓዲርናስ፣ ወዮ ኣነ ግምት ዘይወስድ፣ ኣነ ሰጊረ ጽርግያ ምስ ከድኩ፣ ንሱ ኢዱ ናብ ጸላኢ፣ ናብ ኢትዮጵያ፣ ናብ መንደፈራ ሂቡ። ተጋዳላይ መሓሙድ ካብቶም ፍሉጣት ናይቲ ከባቢ ተጋደልቲ ዝነበሩ እዩ። ደርጊ ናይ መንደፈራ ከዓ መሓሙድ መፂልና ኢሎም እልል ይብሉ። ሽጉጡን ገሊኡን ሂቦም ከዓ ኣብ ማእከል ፅርግያ መንደፈራ። እሞ የእሲሶም ንስኻ ተቐርቦም ገገዲፎምኻ ዝኸዱ እዮም። እወ፣ ጀጋኑ ከዓ ቆፂረ ኣለኹ እንድየ። ሓቂ እዛ ራድዮ እንታይ ኣበየና ዘላ? እወ። ገዲፋትካ ክትከይድ ደልያ። Anyway፣ ኣብዚኣ ክንውዳእ ኢና ሕጂ። እወ፣ ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንዓጹ። ደጊመ፣ I'm very sorry. It's over my ability. I don't know what happened to the website. I can't explain what and what. Sure will be corrected soonly, but you have a chance to listen the posted side, the posted version at sinitna.com. If it's not tonight, probably tomorrow. I thank you. Let's see you next week. Okay. ወዲ ባህራውን ከምኡ የቐንየለይ። ደሓን ሕደር። ጽቡቕ መዓልቲ፣ ጽቡቕ ምሸት ይበሃል።